የሱስ ፍቕሪ ዘገርም እዩ፣ ዘገርም ፍቕሪ ናይ የሱስ ፍቕሪ ዘገርም እዩ፣ ናይ የሱስ ፍቕሪ ዘገርም እዩ፣ ናይ የሱስ ፍቕሪ ዘገርም እዩ፣ ዘገርም ፍቕሪ። ላዕሊ ኣይንወጾን ኢና፣ ታሕቲ ኣይንወርዶን ኢና፣ ሰፍ ኣይንበጽሖን ኢና፣ ዘገርም ፍቕሪ ናይ የሱስ ፍቕሪ ዘገርም እዩ፣ ናይ የሱስ ፍቕሪ ዘገርም፣ ናይ የሱስ ፍቕሪ ዘገርም እዩ፣ ዘገርም ፍቕሪ። እስከ ዘገርም ፍቕሪ። ሓደ ወዱ ልኢኹ ዝዓደገና፣ ብደሙ ዝተበጀወና። ሃሌሉያ። ተመስገን። እሺ፣ እግዚኣብሔር ይመስገን። ግዜ ስለ ዝኸደ ንእሽተይ ትኺለ ናብቲ ቃል ክኸይድ እየ እሞ፣ ራእይ ምዕራፍ 19 ኢና ሎማዓንቲ ክንመሃር። ክትዕገሱኒ ኢኹም፣ ከንብቦ እየ ምእንቲ ክርድኣና ማለት እዩ። እቲ ቃል ከም ዘለዎ እውን ሓይሊ ኣለዎ። ድሕርዚ ኣብ ሰማይ ከም ናይ ብዙሕ ሰብ ዝበለ ብርቱዕ ድምፂ፣ ሃሌሉያ፣ ፍርዱ ሓቅን ጽድቅን ስለ ዝኾነ፣ ንሱ ናይታ ብምንዝርናኣ ንምድሪ ዘጥፈአት ዓባይ ኣመንዝራ ስለ ዝፈረዳ፣ ንደም ባሮቱ እውን ካብ ኢዳ ስለ ተፈድየ፣ ምድሓንን ክብርን ሓይልን ናይ ኣምላኽና እዩ ክብል ከሎ ሰማዕኩ። ካልኣይ ግዜ ድማ ሃሌሉያ በሉ፣ ትካውን ንዘለኣለም ይወፅእ። እቶም 24 ሽማግለታትን እቶም ኣርባዕተ እንስሳን ከኣ ነቲ ኣብ ዝፋን ተቐሚጡ ዘሎ ኣምላኽ ኣሜን ሃሌሉያ እናበሉ ፍግም ኢሎም ሰገድሉ። ካብቲ ዝፋን እውን ኣቱም እትፈርህዎ ንኣሽቱን ዓበይትን ኩልኹም ባሮቱ ንኣምላኽ ወድስዎ ዝብል ድምፂ ወፀ። ከም ድምፂ ብዙሕ ሰብን ከም ደሃይ ብዙሕ ማያትን ብርቱዕ ነጎድታትን ዝበለ ኸዓ እቲ ኩሉ ዝኽእል እግዚኣብሔር ኣምላኽና ነጊሱ እዩ እሞ፣ ሃሌሉያ። መርዓ ተገንሸል በጺሑ፣ መርዓቱ እውን ተዳልያ ኣላ እሞ፣ ንተሓጎስ ባህ ድማ ይበለና፣ ንዕኡ እውን ክብሪ ንሃብ ክብል ከሎ ሰማዕኩ። ብን ዝበለ ጻዕዳ ሻሽን ጽሩይ ክዳንን ክትክደን ከኣ ተዋህባ። እቲ ሻሽ እቲ ድማ ጽድቂ እቶም ቅዱሳን እዩ። ንሱ ኸኣ፣ "እቶም ናብ ድራር መርዓ ተገንሸል ተዓደሙ ብፁዓን እዮም፣ ጸሓፍ" በለኒ። ንሱ እውን፣ "እዚ እቲ ናይ ሓቂ ቃል ኣምላኽ እዩ" በለኒ። ኣነ ኸኣ ክሰግደሉ ኢለ ናብ ቅድሚ ኣእጋሩ ፍግም በልኩ። ንሱ ድማ፣ "ከይትገብሮ ተጠንቀቕ፣ ምስክር የሱስ እቲ መንፈስ ትንቢት እዩ እሞ፣ ኣነስ ከማኻን ከምቶም ምስክር የሱስ ዝሕዙ ዘለዉ ኣሕዋትካን ባርያ እየ። ንኣምላኽ ደኣ ስገድ" በለኒ። ሰማይ ከኣ ተኸፊቱ ርኤኹ፣ እንሆ ድማ ኣምበላይ ፈረስ፣ እቲ ተቐሚጥዎ ዘሎ ኸኣ እሙንን ሓቀኛን ይበሃል። ብጽድቂ እውን እዩ ዝዳንን ዝዋጋእን። ኣዒንቱ ኸኣ ሃልሃልታ ሓዊ እየን፣ ኣብ ርእሱ እውን ብዙሕ ዘውድታት ኣለዎ። ብጀክኡ ሓደ እኳ ዘይፈልጦ ጽሑፍ ስም ድማ ኣለዎ። ብደም ተዓለሰ ክዳን ተወንዚፉ፣ ስሙ እውን ቃል ኣምላኽ እዩ። ኣብ ሰማይ ዘለዉ ሰራዊት ከኣ ጻዕዳን ጽሩይ ሻሽ ተኸዲኖም ኣብ ኣምበለታት ኣፍራስ ተቐሚጦም ሰዓብዎ። ካብ ኣፉ ኸኣ ነህዛብ ዝወቕዓሉ በሊሕ ሰይፊ ይወጽእ። ንሱ ብበትሪ ሓጺን ክጓስዮም እዩ። ነቲ መጽሞቕ ወይኒ ናይቲ ብርቱዕ ቁጥዓ ኩሉ ዝኽእል ኣምላኽ ከኣ ንሱ ይረግጾ። ኣብ ክዳኑን ኣብ ምሕኹልቱን ድማ ንጉስ ነገስታት፣ ጎይታ ጎይቶቱን ዝብል ጽሑፍ ስም ኣለዎ። ሓደ መልኣኽ ድማ ኣብ ጸሓይ ደው ኢሉ ርኤኹ እሞ፣ ነቲ ናብ ማእከል ሰማይ ዝነፍራ ዘለዋ ኩለን ኣዕዋፍ፣ ስጋ ነገስታትን ስጋ ሓለቓታትን ስጋ ሓያላትን ስጋ ኣፍራስን ናይቶም ተቐማጦኦም ስጋ ኩሎም ጭዋታትን ባሮቱን ናይ ንኣሽቱን ዓበይትን ክትበልዓስ፣ ንዕነ ናብቲ ዓቢ ናይ ጎይታ ድራር ተኣከባ እናበለ ዓው ዝበለ ድምጺ ጨደረ። እቲ ኣራዊትን እቶም ነገስታት ምድርን ሰራዊቶምን ከኣ ምስቲ ኣብ ፈረስ ዝተቐመጠ ምስቶም ሰራዊቱን ክዋግኡ ተኣኪቦም ርኢኹ። እቲ ኣራዊት ተታሕዘ፣ እቲ ነቶም ማሕተም እቲ ኣራዊት እተቐበሉን ንምስሉ ዝሰገዱን ዝስሕቶም ትምህርቲ ኣብ ቅድሚኦም ዝነበረ ዓብዪ ሓሶቱን ዝነበረ ነቢይ ሓሶቱን ምስኡ ተታሕዘ። ንኽልቲኦም ብህይወቶም ከለዉ ናብቲ ብድኒን ዝነድድ ቀላይ ሓዊ ደርበይዎም። እቶም ዝተረፉ ድማ በቲ ካብ ኣፍ እቲ ኣብ ፈረስ ተቐሚጡ ዘሎ ዝወፅእ ሰይፊ ተቐትሉ። ኩለን ኣዕዋፍ እውን ስግኦም በሊዐን ጸገባ። ጎይታ፣ ስለዚ ኣጋ ምሸት ናባኻ ሕጂ እውን እግዚኣብሔር ቃልካ ምሳኻ እዩ ዘሎ እሞ፣ እዚ ቃል እዚ ክትምህረና፣ ካብዚ ቃል እዚ እግዚኣብሔር ነፍሲ ወከፍና ናብ ገዛ ርእስኻ ክትስሕበና ክትረድኣና፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። እግዚኣብሔር፣ ናብዚ ቦታ ክንመጽእ ዝፈቐድካልና ንስኻ ኢኻ። ካብ ርእስና ሓንቲ ክንገብር ኣይንኽእልን ኢና። ናብዚ ቦታ እዚ እግዚኣብሔር ንስኻ ከይፈቐድካልና፣ ከይደገፍካና፣ ብጸጋኻ ከይረዳእኻና ክንመጽእ ኣይንኽእልን ኢና። እግዚኣብሔር፣ ኣሽንኳይ ከነገልግለካ እግዚኣብሔር፣ ነዚ ድርኩኺት ኣፍ ደገ ገጽካ እኳ እግዚኣብሔር፣ ቤትካ እኳ ክንረግጽ ዓቕሚ ይብልናን። ነገር ግን እግዚኣብሔር ብምሕረትካን ብጸጋኻን ደጊፍካ፣ ሳልኻ ኣሳሊኻ እግዚኣብሔር ናብ ቤትካ ስለ ዝኣከብካና ተመስገን። ሕጂ ኸዓ ኣዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንስኻ መሃረና። ቃልካን መንፈስ ቃልካን ኣብ ማእኸልና ኣፍስሶ። በቲ ተፍቅሮ ወድኻ ብኢየሱስ ክርስቶስ ስም ንጽሊ። ኣሜን፣ ኣሜን። እግዚኣብሔር ይባርኩም። ጎይታ ይባረኽ። እንኳዕ ደሓን መጻኹም። ሎማዓንቲ ምዕራፍ 19 ኢና ንምሃር ዘለና። ምናልባት ዝሓለፈ ምዕራፍ 17ን 18ን ትዝክርዎ እንተ ደኣ ኮይንኩም፣ ኣብኡ ባቢሎን ትበሃል ዓባይ ኣመንዝራ ዝበላ መጽሓፍ ቅዱስ ርኢናያ። ከም ዝወደቐት፣ ኣብ መጨረሻ እውን ናብ ፍርዲ ከም ዝበጽሐት ርኢና ነርና። ባቢሎን ትበሃል ምናልባት ድሕሪ ባይታኣ፣ ምናልባት ኣብ ሽሓት ዓመት ኣብ ዘፍጥረት ምዕራፍ 10 እያ ትጅምር ማለት እዩ። ኣብ ዘፍጥረት ምዕራፍ 10 ኣብኡ ኒምሮድ ዝበሃል ሰብኣይ እዩ ሃኒፅዋ። እሳ ናይ መጀመርያ ከተማ ዓመፅ እያ። ኣብኣ ኩሉ ክፍኣትን ዓመፅን ጀሚሩ። ኣብ ዘፍጥረት ምዕራፍ 10 ካብ 8 እስካብ 10 ኒምሮድ ዝሰርሓ ከተማ ተባሂላ እያ ትፍለጥ። እምበኣር ኒምሮድ ዝብል ሽም፣ እቲ ኒምሮድ ዝብል፣ ማራድ ዝብል ምዕማፅ ማለት እዩ፣ ወይ ከዓ ረበል ማለት እዩ። ሕጂ ምናልባት ኣብዞም ደቅና ገሊኡ ማልያታቶም ርኢኹሞ ኣለኹም። ኣብቲ ማልያ ሬበል ዝብል ጽሑፍ ኣሎ። ሰብ ኣየስተብህለሉን እዩ፣ ግን ሬበል ዝብል ኣብ ማልያ ጽሒፎም ክኸዱ ዓመፅ ማለት እዩ፣ ወይ ከዓ ምዕማፅ ማለት እዩ። እዛ ከተማ እዚኣ ኒምሮድ ክጅምራ ከሎ ካብ መጀመርታኣ ታሪኻ ኣብ ኢሳያስ 47 ትረኽብዎ ኢኹም። ኣብኡ ጥንቁልና፣ ብኮኾብ ምፍላጥ፣ ኣስማት፣ ብምሉኡ ክፍኣት ዘበለ ኩሉ ኣብ ባቢሎን እዩ ተጀሚሩ። ምናልባት ዝሓለፈ እውን ጠቒሰ ነይረ። ታሙዝ ዝበሃል ወይ ከዓ ሓደ መንፈስ ታሙዝ ዝበሃል ሕጂ እውን ኣብ ሙሉእ ዓለም ክሳብ ሎም መዓንቲ ዝኽበር፣ ምናልባት ኣብ ዲሰምበር 22፣ 23 ዝኽበር ናይዚ ታሙዝ ዝበሃል፣ ንሱ ወዲ ኒምሮድ ተባሂሉ ዝፍለጥ፣ ሰበይቱ ከዓ እታ ዝሓለፈ እዋን ዝነገርኩኹም ናይ ፀሓይ ሰማይ ተባሂላ እትፍለጥ ኢሽታር ትበሃል። ኣብዚ ኣዕራብ ሃገራት ኢሽታር ይብልዋ፣ ኣብ ገሊኡ ኣስታርት ይብልዋ፣ ኣብዚ ዘለናዮ ሃገር ዲያና ይብልዋ፣ ኣብ ገሊኡ ኣፍሮዲታ ይብልዋ። ኣስማት እናቀያየረት ርእሳ እትገልጽ መንፈስ እያ ማለት እዩ። ጋኒን እዩ። ነገር ግን ኣብ ዲሰምበር 22፣ 23 ዝበዓል እዩ። ምናልባት ባቢሎን ንሳ ወዲቓ፣ ነገር ግን እቲ ዝነበረ ብምሉኡ ናታ ፍልጠትን ናታ ዓመፅን ብዙሕ ዓለም፣ ሙሉእ ዓለም ስለ ዘሳገረቶ፣ ሮማውያን ከዓ ቀደም ኣብ ግዜ ጎይታ ምምፁእ ግዜ ነዚ በዓል እዚ፣ እዚ ሎሚ ሃሎዊን ዝብልዎ፣ እዚ ሎሚ ኢስተር ዝብልዎ ብምሉኡ ምስኡ ተተሓሓዘ እዩ። ምናልባት ከተዓርቕዎ ፈቲኖም ማለት እዩ። ከመይ ገይሮም ኣተዓሪቖም እንተ ደኣ ኢልና፣ የሱስ ክርስቶስ ዝተወልደሉ ወይ ከዓ ክሪስመስ ዝብልዎ ንሳቶም ምስዚ ናይዚ ታሙዝ ዝበሃል ኣተዓሪቖም። ስለዚ ንክልቲኡ ኣተዓሪቖም ናብ ሓደ ከምፅእዎ እዮም ፈቲኖም። ስለዚ ኣብ ቀደም ኣብዚ ሮማውያን ዝነበሩሉ ግዜ ማለት እዩ፣ ኣብ ቀዳማይ ክፍለ ዘመን፣ ካልኣይ፣ ሳልሳይ፣ ብፍላይ ሳልሳይ ክፍለ ዘመን፣ ሮማ ብምሉኣ ናይ ሮም መንግስቲ ብኣዋጅ ክርስትና ምስ ተቐበሎ ኣተዓሪቖሞ ማለት እዩ። ኣተዓሪቖም። ስለዚ እቲ የሱስ ክርስቶስ ዝተወልደሉ ምስዚ ናይ ታሙዝ ሓዋዊሶም የብዕልዎ። ነዚ ኢስተር ዝብልዎ ሕጂ ነቲ ናይ የሱስ ክርስቶስ ናይ ትንሳኤ ሓዋዊሶም ኣተዓሪቖም የብዕልዎ ማለት እዩ። ሕጂ ናይ ብሓቂ ኢስተር ናይ ክርስትያናት በዓል ኣይኮነን ማለት እዩ። ኢስተር ናይ ክርስትያናት በዓል ኣይኮነን። ትንሳኤ ብርግጽ ናይ የሱስ ክርስቶስ ትንሳኤ፣ ነገር ግን ኣህዛብ ምስ ተመርዓውዎ ማለት እዩ። ጴርጋሞስ ምስ ኮነ፣ ምስ ተመርዓወት፣ ምስ ዓለም ምስ ተመርዓወት ቤተ ክርስቲያን ዝመጸ እዩ ማለት እዩ። እዚ በዓላት እዚ ዓለምን ማሕበር ኣምላኽን ተመሪዓ ማለት እዩ ዝመጸ በዓላት እዩ ማለት እዩ። ስለዚ ሎሚ ኣብ ቤተ ክርስቲያን ምናልባት ኢስተር ክትርእይዎ ትኽእሉ ኢኹም። ኣብ ዲሰምበር 22 23 ዝበዓል ሃሎዊን፣ እዚ ኩሉ ካብዚኣቶም ባቢሎን ዘምጻትልና እዩ ማለት እዩ። ስለ ዝሓለፈ ሰሙን ከም ዝነገርኩኹም እዚኣ ከይተረድኣ ንግስቲ ሰማይ ተባሂላ ኣብ ገለ ናይ ክርስትያናት ገለ ክፍልታት እኳ ዝዝመረላ ንግስቲ ሰማይ እናተባህለት ብማርያም ተመሲላ፣ ማርያም ግን ኣይኮነትን። ማርያም ከም ዘይኮነት ናይ ብሓቂ ንማርያም ኣምሲላ ደኣ ተኣትወና ኣላ እምበር፣ እዚ ክፉእ ጋኒን ካብ ባቢሎን ዝመጸ ድሕሪ ባይትኡ ኔው ርሑቕ ዝኸይድ ኢሽታር ኢሎም ዝጽውዕዋ ወይ ከዓ ኣፍሮዲታ ወይ ከዓ ዲያና እንዳበሉ ኣብ ኩሉ ሃገር ሽማ እናቀያየረት፣ ብብዙሕ ሽም ምሃብኩኹም፣ ኣብ ኩሉ ሃገር ሽማ ትቕይር እያ። ኣብ ዘዝኸደቶ ዓዲ ሽማ እናቀየረት፣ ነገር ግን እትምለኽ ካብ ባቢሎን ዝመጸ፣ ካብ መጀመርያ ኒምሮድ ዘተኣታተዎ ትምህርቲ እዩ። ምናልባት እዚ ብዙሕ መጽናዕቲ ዘድልዮ እዩ። ካልእ ግዜ ኣብ ዓሚቕ ግዜ ኣብ ናይ ኣገልገልቲ ትምህርቲ ክንመሃሮ ንኸውን ኢና ማለት እዩ። ምናልባት ባቢሎን ዳሕራይ ግን ብናቡኮዶኖጾር፣ ድሕሪ ባቢሎን እዛ ናይ መጀመርያ ዝበልኩኹም ኣሽሓት ዓመት እዩ ዝነገርኩኹም ኣብ ምዕራፍ 10 ዘፍጥረት። ብድሕሪኡ ግን ኣበይና ንረኽባ እንተ ደኣ ኢልና፣ ባቢሎን ኣብ ድሕሪ ኣሲርያ ወይ ከዓ ናይ ኣሶራውያን ግዝኣት ምስ ተወድአ፣ ኣሶራውያን ግዝኣቶም ምስ ወድኡ፣ ሕጂ ግብፂ ኢልና ዝሓለፈ ናይ መጀመርያ ናይ ፈርዖን እዩ፣ ዳሕራይ ከዓ ናይ ኣሲርያ እዩ፣ ብድሕሪኡ ድማ ናይ ባቢሎን እዩ። ባቢሎን ከም ንፈልጦ ኩላህና ናቡኮዶኖጾር እዩ ነይሩ። ናቡኮዶኖጾር ደቂ እስራኤል ወሲድዎም፣ ድሓር ባሮት ገይርዎም። ብድሕሪኡ ብ539 ቂሮስ ስዒርዎም ማለት እዩ። ቂሮስ ንቤልሻጣር ስዒርዎ። ቤልሻጣር ዝበሃል ወዲ ናቡኮዶኖጾር እዩ ማለት እዩ። ሕጂ ንቤልሻጣር ክስዕሮ ከሎ እንታይ ገይሩ እንተ ደኣ ኢልና፣ እዚ ኤፍራጥስ ዝበሃል ሩባ ንሱ ኩሉ ሻዕ ከም መከላኸሊ ይጥቀምሉ ስለ ዝነበሩ፣ እዞም ሰብ ሜዶን እንታይ እዮም ገይሮም? ነቲ ሩባ ኣልዮሞ። ምስ ኣለይዎ፣ ናብ ካልእ ምስ ኣለይዎ እቲ ሩባ እንታይ ኮይኑ? ደኺሙ ማለት እዩ። ምስ ደኸመ ሰብ ክሳገረሉ ከም ዝኽእል ኮይኑ ብድሕሪት ኣትዮም ነታ ሃገር ብዘይ ውግእ ሒዞማ ማለት እዩ። ምስ ሓዝዋ፣ ቂሮስ ነታ ዓዲ ምስ ሓዛ፣ ልክዕ መጽሓፍ ቅዱስና ከም ዝነግረና፣ ጆሴፈስ ዝበሃል ናይ ኣይሁድ በዓል ታሪኽ ክዛረብ ከሎ እንታይ ኢሉ ጽሒፉ ንሱ? ዳንኤል ኣብቲ እዋን እቲ ኣብ መጽሓፍ ዳንኤል ንረኽቦ ኢና። ኣብ ንግስ ቂሮስ፣ ናይ ቂሮስ ግዜ ክሳብ ሳልሳይ ዓመት ቂሮስ፣ ናይ ቂሮስ ግዜ ነይሩ እዩ ማለት እዩ ዳንኤል። ሕጂ ዳንኤል እንታይ ገይሩ ከም ዝብለና ጆሴፈስ፣ ንቂሮስ ከይዱ እቲ ብዛዕባኡ ኣብ ኢሳያስ 44 45 ተጻሒፉ ዘሎ ነጊርዎ። ንስኻ ከይተወለድካ ከለኻ ኢሳያስ ዝበሃል ነቢ ነይሩ። ሕጂ ቅድሜኻ፣ ቅድሚ ምውላድካ ብዛዕባኻ ተጻሒፉ እዩ። እግዚኣብሄር እዚ ኢሉ ነጊርዎ። ኣብ ኢሳያስ 45 ብፍላይ ክትረኽብዎ ኢኹም። ቂሮስ ባርያይ እናበለ እግዚኣብሄር ኣብነት ክህበኩም እየ ኢሉ ምስ ኣርኣዮ ናይ ብሓቂ ተመሲጡ። ከይተወልደ ከሎ እግዚኣብሄር ኣቐዲሙ ብዛዕባኡ ከም ተዛረበ። ብፍላይ ሓንቲ ጥቕሲ ከንብበልኩም። እግዚኣብሄር ነቲ ቅቡኡ ንቂሮስ ይብለና፣ ህዝብታት ኣብ ቅድሚኡ ከግዝኣሉ፣ ሕቖ ነገስታት ከኣ ክፈትሕ፣ ደጌታት ከይዕጸዎ ድማ መዓጹ ኣብ ቅድሚ ምእንቲ ከርሕወሉ ኢለ ብየማነይቲ ኢዱ ዝሓዝክዎ ከምዚ ይብል ኣሎ ይብለና። ስለዚ እግዚኣብሄር ብኢሳያስ ከይተወልደ ከሎ ቅድሚ 150 ዓመት፣ 150 ዓመት ኢሳያስ ዝሞተሉ እዩ፣ ግን ምናልባት ቅድሚ 200 ዓመት ከባቢ ክኸውን ይኽእል ብዛዕባ ቂሮስ እግዚኣብሄር ተዛሪቡ ነይሩ ማለት እዩ። ሕጂ እንታይ ኢሉ እንተ ደኣ ኢልና፣ ኣብ ቅድሚኡ ከግዝኣሉ እየ፣ ሕቖ ነገስታት ከኣ ከፍትሕ ኢሉ። ኣብ ዳንኤል ምዕራፍ 5 6 እንተ ደኣ ኸይድና፣ ቤልሻጣር ክወርድ ከሎ እንታይ ኮይኑ እንተ ደኣ ኢልና፣ ሽዑ እቲ ንጉስ ገጹ ተለወጠ፣ ሓሳባቱ ከኣ ጨነቖ፣ ጅማውቲ ሕቑኡ ድማ ላሕልሐ ይብለና። ኣብራኹ እናሓድሕዱ ተዋቕዐ። እዚ ኩሉ ዝገብሮ ዘሎ መን እንተ ደኣ ኢልና፣ ብስጋ ቂሮስ ዝገብሮ ዘሎ ክመስል ይኽእል እዩ። እግዚኣብሄር ምዃኑ ግን ኣቐዲሙ ሕቖ ነገስታት ከም ዘፍትሕ፣ ከም ዘላታ ኣብቲ እንግሊዝኛ ብፍላይ ጅማውቲ ሕቑኡ ድማ ላሕልሐ ይብለና። እግዚኣብሄር ኣቐዲሙ ዝገበሮ ምዃኑ፣ ደሓር ቂሮስ ኣብ 538 ሽዑ ንደቂ እስራኤል ንዓዶም ክኸዱ ፈቒድሎም ማለት እዩ። ፈቒድሎም። እዚ ኣብ እዝራ ምዕራፍ 1 መንፈስ እግዚኣብሄር፣ እግዚኣብሄር ደሪኹኒ ተመለሱ ኢሉ ናብ ዓዶም ከም ዝሰደዶም፣ ዝሩባቤል ዝመርሖም ናይ መጀመርያ 50,000 ዝኾኑ ኣይሁዳውያን ካብ ባቢሎን ተመሊሶም ማለት እዩ። ድሕሪ ባይታ እዚ ብዛዕባ ባቢሎን እዩ ማለት እዩ። ስለዚ እዛ ባቢሎን እዚኣ እታ ናይ ጥንቲ ባቢሎን እያ። ቀዳመይቲ ናይ ኒምሮድ ነይራ፣ ካልኣይ ከኣ ብናቡኮዶነጾርን ቤልሻጣርን ዓለም ሙሉእ ዝገዝአት ኢምፓየር ነይራ። ሕጂ ግና ባቢሎን ትብል ደላ ግን መንፈስ ምዃኑ እሞ ናይ መጨረሻ ግዝኣት ዝገዝኣሉ ናይ ጸረ ክርስቶስ መንግስቲ ክልተ ባህሪ ከም ዘለዋ ዝሓለፈ እዋናት ርኢና ነርና። እቲ ክፋላ ሃይማኖታዊ፣ እቲ ክፋላ ከዓ መንግስታዊ ምዃኑ። እቲ ክፋላ ሃይማኖታዊ ዝበልናዮ እንታይ እንተ ኢልና ኣብ ዓለም ሓንቲ ሃይማኖት ክትህሉ ዝብል ኣረኣእያ እዩ። እዚ ከዓ ነገስታት ናይ ዓለም ብምልኦም ሓንቲ ሃይማኖት ትህሉ ምእንቲ ይፅዕሩ ኣለዉ። ስለዚ ከተዓረቑ ወይ ይፍትኑ ኣለዉ። እንታይ ዘለዎ እዩ? ኩላህና ንጽሊ እምበር ሓደ ናብ ኣምላኽ፣ ናብ ሓደ ናብ ኣምላኽ ብብዙሕ መገዲ ኢና ነበጽሕ። ስለዚ ሓንቲ ሃይማኖት ትሃሉ ብዝብል ዘረባ ሰሚዕኩም ኣለኹም። እዚ ሕጂ ክሰምዖ ከለኻ ቅዱስ እዩ ዝመስል። ነገር ግን እቲ ዝገርም መጽሓፍ ቅዱስ ግን ብጀካ ብዘይ ኢየሱስ ናብ ኣቦ ክበጽሕ ዝኽእል የልቦን። ምናልባት ዝሓለፈ ከም ዝጠቐስክዎ ናይ ካቶሊክ ዝነበረ ጳጳስ ንኩሎም ኣብ ዓለም ዘለዉ ሃይማኖተኛታት ኣኪቡ ምስኦም ሓቢሩ ጸሎት ገይሩ ማለት እዩ። እቶም ምስኡ ዝጸለዩ ገሊኦም ስፒሪቲስት እዮም፣ ገሊኦም ንተመን ዘምልኹ እዮም፣ ገሊኣቶም ብፀሓይ ዘምልኹ፣ ገሊኣቶም ከዓ ዝተፈላለየ ሃይማኖት ዘለዎም ሂንዱይዝም ሓቢሮም ኩላህና ናብ ሓደ ኣምላኽ ኢና ነምልኽ፣ ስለዚ ናብ ሓደ ንምጻእ ሕብረት ንግበር ዝብል ነገር። ስለዚ ሓንቲ ሃይማኖት ተሃሉ ንሰላም ዝብል እዩ። እዚ ድማ ምስቲ ናይ ክርስትና ንሕና መጽሓፍ ቅዱስ ዝሃበና ሓደ ምዚኣቶም በበይንና ኢና ማለት እዩ። በበይንና ኢና ፈጺምና። ሎሚ ዴቪል ዘምልኹን ንሕናን በበይንና ኢና፣ በበይንና ኮምፕሊትሊ በበይንና ኢና ማለት እዩ። ወይ ከዓ ብዘይ ኢየሱስ ኩሉ መጽሓፍ ቅዱስ እቶም ካልኦት ኩሎም ጓሓለ እዮም ኢሎም ጎይታ። ስለዚ ብዘይ ኢየሱስ ኩሎም ጓሓለ እዮም። ሓደ እያ እታ መገዲ፣ ሓንቲ እያ እታ መገዲ፣ ንሱ ከዓ ኢየሱስ እዩ። ስለዚ እዚ ነገር እዚ ክልተ ነገር ከም ደምጽእ፣ እቲ ሓደ ናይ ሙሉእ ዓለም ሓንቲ ሃይማኖት ትኹን፣ ሓንቲ መንግስቲ ትኹን። ሕጂ ሎሚ ኩሉ ግዜ ዓለም ሙሉእ ዘፍርሆም ዘሎ እንታይ እንተ ኢልና ብዛዕባ ክትባት እውን ክዝረብ ከሎ ሰምዑ ኣለኹም። ሓንቲ መንግስቲ ክትክሉ እያ። ሕጂ እታ ኣውራ እንታይ እያ? ኣብ ሙሉእ ዓለም ሓደ መንግስቲ ንክህሉ፣ ኣብ ሓደ ንምምጻእ ክከኣል ምእንቲ እዩ ክግበር ማለት እዩ። ሓደ መንግስቲ ክህሉ፣ ሓደ ካይዳ፣ ሓደ ገንዘብ፣ ሓደ ባጤራ፣ ሓደ ሃይማኖት ተደኣ ኣለና ኮይኑ ባእሲ ኣይህሉን እዩ፣ ውግእ ኣይህሉን እዩ፣ ናብ ሓደ ክንመጽእ ኢና እዩ ዝበሃል። ሕጂ እዚ ግን ከምቲ ዝበልኩም ናይ ባቢሎን መንፈስ፣ ባቢሎን ቀደም እውን ከምኡ ነይሩ፣ ሓደ ንግግርን ሓደን እዮም ነይሮም። ንኣምላኽ ቻለንጅ ክገብርዎ ክፍትኑ ከለዉ ከምኡ እዮም ገይሮም ማለት እዩ። ስለዚ ካብ መጀመርያ ንኣምላኽ ቻለንጅ ክገብርዎ ዝፈትኑሉ መገዲ ናብ ሓደ መገዲ ንምምጻእ እዩ። ሕጂ እውን ዓለም ኣይርዳኣን እዩ ናብ ሓደ ሃይማኖትን ናብ ሓደ መንግስትን ንምጻእ ክብሉ ከለዉ እዚ እዩ ዓላምኦም። ምናልባት ከመይ ገይሩ ይኸውን ዝብል ነገር ከም ዝመጽእ ግን መጽሓፍ ቅዱስ ሓደ ናይ ሰይጣን ወይ ከዓ ናይ ሰይጣን መንፈስ ዝወደቐ መልኣኽ እዩ ማለት እዩ። ካብ ዲያብሎስ ብዙሕ ስልጣን ተቐቢሉ ካብ ማዕሙቕ ዝወፅእ መንፈስ ኣሎ፣ ስጋ ለቢሱ ኣብ ምድሪ ዝመላለስ እሞ ካብ ዲያብሎስ ዝተቐበሎ ብዙሕ ስልጣን ገይሩ ንሙሉእ ዓለም ትምህርትን ተኣምራትን ገይሩ ዘንበርክኻ ማለት እዩ። እሞ ብዘላ ዓለም ደድሕሪኡ ክትከይድ ዝገብር በዓል ስልጣን፣ ጥበበኛ፣ መስተውዓሊ። ምክንያቱ እቲ ምስትውዓሉ ምድራዊ ኣይኮነን፣ ሱፐርናቹራል እዩ። ካብ ሰይጣን ብዙሕ ተኣምራት ተቐቢሉ ብዙሕ ሓይልን ትምህርትን ተኣምራትን ክገብር እዩ። ዓለም ብሙሉኣ ሰላም ክገብራ እዩ። እቲ ካልኣይ ድማ ጎኑ ጎኑ ዝመጽእ ድማ ናይ ሓሶት ነቢ ዝብሎ መጽሓፍ ቅዱስ እዩ። እዚ ኸዓ ናይ ሃይማኖት መራሒ እዩ። ናይ ሃይማኖት መራሒ ኮይኑ ግን ንብዘላ ዓለም ናብ ሓደ ሃይማኖት ንኸምጽኣ ብዙሕ ትምህርትን ተኣምራትን ክገብር እዩ። ንብዘላ ዓለም ከዓ ናብ ሓደ ሃይማኖት ከምጽኣ እያ። እዛ ባቢሎን እዚኣ እምበኣር እዚኣ እያ ማለት እዩ። ስለዚ እዛ ባቢሎን እዚኣ ግን ብሕጂ እያ ትመጽእ፣ ጀሚራ ከም ዘላ ንሪኣ ኣለና። ጀሚራ ኣላ። ናብ ገጾም ንክኸዱ እዮም ዝጽዕሩ ዘለዉ። ሓደ ገንዘብ ክህልወና፣ ንኣብነት ፓውንድ፣ ዶላር፣ ገለመለ ኮን ኩሉ ዓለም ሙሉእ የዋግኣና ኣሎ። ስለዚ ሓንቲ ገንዘብ ተትህልወና ግን ኣፍሪቃውያን ብፍላይ ናይ ብሓቂ ጽቡቕ ነይሩ። ንኣፍሪቃውያን ብፍላይ ኣብ ድኻታት ሃገራት ዘለዉ ሓንቲ ክገብሩ ይክእሉ እዮም። ለንቅነ ሰሚዕኩሞ ትኾኑ ኣብዚ ግዜ ኮሮና ክዛረቡ ከለዉ እዘን ሃብታማት ሃገራት ንነዋርሕ ዝኣክል ንዓመት ዝኣክል ደሞዝ ሰራሕተኛታት እናኸፈላ ይኸዳ ኣለዋ። ድኻታት ሃገራት ግና ከምኡ ክገብራ ኣይክእላን እየን። ኣብ ኤውሮጳ ማእኸል ከማን ከምኡ ብዙሓት ሃገራት ተወፂዐን ኣለዋ ማለት እዩ። ሕጂ ኣንፈየር ዝኾነ ኣከያይዳ ኣሎ ብስጋ ክትሪኦ ከለኻ ማለት እዩ። ስለዚ ድኻታት ሃገራት ነዚ ሃብታማት ሃገራት ባዕለን ከለዓዕልኦ ከለዋ ሓንጎፋይ ክብላ እየን ክጥቀማ መሲልወን። ነገር ግን ናብ ሓደ መንግስቲ ዘምፃና ዘሎ ግን መን እዩ እንተ ኢልና ብስጋ ትጥቀም መስለካ፣ ካልኣይ እውን ሓደ ሃይማኖት ክብል ከሎ ኣይንበኣስን። ሓደ ሃይማኖት እዩ ዝበሃል ነገር እዩ። ነገር ግን ምስቲ ኣብ መጽሓፍ ቅዱስ ዘሎ ምስኡ ሓደ ምዃኑ እሞ መጨረሽትኡ ከዓ እቲ ጸረ ክርስቶስ ከም ዝጥቀመሉ ናይ ባቢሎን መንግስቲ ከም ዝኸውን እሞ ንዓለም ብምሉኣ ናብ ሓደ ኣምጺኡ ኣንጻር ኣምላኽ ከም ዘሰልፋ፣ ዳሕራይ ግን እግዚኣብሄር ኣብ ምዕራፍ 18 ምዕራፍ 19 ነዚ ባቢሎን ዝብል ክልተ ገጽ ዘለዎ ሃይማኖታውን መንግስታውን ከም ዝፈርዶም ኣንቢብና ነይርና። እምበኣር ሎማዓንቲ እዚ ፍርዲ እዚ ምስ ኮነ፣ ኣብ ሰማይ ብዙሕ ሓጎስ ከም ዝኸውን፣ ብርቱዕ ዝኾነ ድምፂ ሃሌሉያ ከም ዝኸውን ኣብኡ ትሪኦ። ቀዳማይ እንታይ እዩ? ለካ እግዚኣብሄር ብብርቱዕ ድምፂ ይምለኽ እዩ። ሓንሳብ ሓንሳብ፣ ኣብዚ ክፍሊ ንሪኦ ዘለና እግዚኣብሄር ኣብ ሰማይሲ ብብርቱዕ ድምፂ ሃሌሉያ፣ ፍርድን ሓቅን ጽድቅን ሆይ ክብል ጀሚሩ እቲ ህዝቢ ማለት እዩ። ብርቱዕ ዝኾነ ድምፂ እግዚኣብሄር ብቐስ ይምለኽ፣ ብህዱእ ድምፂ ይምለኽ፣ ብዓው እውን ይምለኽ እዩ። ሓንሳብ ሓንሳብ ብፍላይ ኣብ ገሊኡ ወላ ኣብ ክርስትያናት ምስ ኮኑ እንተ ደኣ ብርትዕ ኢሉ ድምፂ፣ ናይ ኣምላኽ ከም ዘይኮነ ጌርካ ዝረኣየሉ። መጽሓፍ ቅዱስ ግን ሃሌሉያ ክብሉ ከለዉ ብብርቱዕ ድምፂ ምድሪ ከም ዝነቕነቕዎ፣ ፍርዱ ሓቅን ጽድቅን ስለ ዝኾነ ኢሉ ነታ ብምንዝርና ንምድሪ ዘጥፈአት ዓባይ ኣመንዝራ ስለ ዝፈረዳ። ዝገርም፣ ስለ ፍርድስ የመስግንዎ ኣለዉ። ስለ ዝፈረደስ የመስግንዎ ኣለዉ። ንደም ባሮቱ ከዓ ካብ ኢዳ ስለ ተፈድየ። ሓደ ካብቲ ደም ንምንታይ እያ ተፍስስ ተራኢልና፣ እዞም ክርስትያናት ኣብ ከለኹ ጥቕስ ከብላ፣ ሓደ ሃይማኖትን ሓደ መንግስትን ኣብ ዝኾነሉ እዋን ሓቢርና ንጸሊ፣ ምስ ስፒሪቲስት፣ ምስ ካልኦት ሃይማኖት ምስ ተባሃለ እምቢ ዝብሉ መን እዮም እንድሕር ኢልና፣ ክርስትያናት እዮም። ክርስትያናት እንታይ እዮም ክብሉ? ኣይ፣ እታ መገዲ ሓንቲ እያ፣ እቲ መገዲ ሓደ እዩ፣ ክርስቶስ ኢሎም። ስለዚ ኣብዩ ዓሚፅኩም ተባሂሎም ዓለም ብምሉእ ኣንጻሮም ተላዒላ ጸረ ክርስቶስ ክቐትሎም እዩ ማለት እዩ። ስለዚ ክስይፎም እዩ። ነገር ግን ክልተ ምርጫ ኣለና። ኣብዚ ዝሓለፈ 19 ሰሙን ዝመሃርክዎ እንታይ ኢለኩም ዘለኹ? ቅድሚ እዚ ምዃኑ ግን እግዚኣብሄር ንማሕበሩ ከልዕላ እዩ። ቅድሚ እዚ ጸረ ክርስቶስ ኣብ ምድሪ ምግላጹ እግዚኣብሄር ንማሕበሩ ክእክባ እዩ፣ ክወስዳ እዩ። ስለዚ ኢና ንሕና ሕጂ ኩሉ መዓልቲ እንጸባበ ሰባት ክንከውን ዝግባኣና። በዚ ብርቱዕ ጸበባ ክትሓልፍ ኣይፈቕደላን እዩ። ስለዚ እግዚኣብሄር ንማሕበሩ ክእክባ እዩ። ነገር ግን ዘይተዳለዉ ክርስትያናት ኣብ ገለ ክዘናግዑ ዝጸንሑ ዘይተነጥቁ ግን በዚ ብርቱዕ ጸበባ ክሓልፉ እዮም። ክሓልፉ ከለዉ ከዓ እቲ ቃል ስለ ዝፈልጥዎ ሓደ ሃይማኖት ምስ ተባህሉ እምቢ ክብሉ እዮም። ጸረ ክርስቶስ ድማ ደሞም ከፍስስ እዩ፣ ክስይፎም እዩ ማለት እዩ። ስለዚ እዩ ደም ባሮቶም ክብል ከሎ፣ ደም ባሮት ናይ ጎይታ ደም ብዙሕ ክፈስስ እዩ። ብዙሕ ደም ዓለም ብምሉእ ሓንሳእ ኮይና፣ ከም ሓንቲ ቃል ኮይና፣ ነቶም ክርስትያን፣ ነቶም ዝኣበዩ ንዕኦም ንበይኖም ደሞም ክተፍስስ እያ። ኣምላኽ ከዓ ሕነ ክፈዲ እዩ ማለት እዩ። ምድሓንን ክብርን ሓይልን ኣብዚ ንሪኦ እንታይ እዩ? ብዛዕባ ኣምላኽ ክትዛረብ ከለኻ፣ ብዛዕባ ፍርዲ እንድሕር ትዛረብ ኮይንካ፣ ኣምላኽ ኣምላኽ ኣይኮነን ዝገርመኩም። እቲ ናህና ኣምላኽ፣ ኣምላኽ ክልተ ባህሪ ኣለዎ። ጸጋን ምሕረትን ዝበሃል ኣለዎ፣ ፍርዲ ዝበሃል ኣለዎ። ክልተ ገጽ እዩ ዘለዎ። ሕጂ፣ ብሓደ ገጽ ጥራይ እንተ ደኣ ትሪኦ ኮይንካ፣ ብዛዕባ ጸጋን ምሕረትን ጥራይ እንተ ደኣ ትርኢ ኮይንካ፣ እዚ ኣምላኽ እዚ ናይ መጽሓፍ ቅዱስ ኣምላኽ ኣይኮነን። ናይ መጽሓፍ ቅዱስ ኣምላኽ ካልኣይ ፔጅ ኣለዎ፣ ምስኡ ፈራዲ ኣምላኽ እዩ። ስለዚ፣ እግዚኣብሄር ብክልተ ሸነኹ ክንሪኦ ሰናይ እዩ ማለት እዩ። እቲ ካልኣይ ከዓ ንሪኦ ኣብዚ ክፍሊ እዚ እንታይ እዩ? ሃሌሉያ ዝብል ቃል እዩ። ሃሌሉያ ዝብል ቃል ኣብ ራእይ ዮሃንስ ጥራይ ኢና ንረኽቦ ዝገርመኩም፣ ኣብ ሓድሽ ኪዳን። እዚ ናይ ዕብራይስጥ ቃል እዩ። እዚ ከዓ እንታይ ማለት ይመስለኩም? ንኣምላኽ ምስጋና ዝብል እዩ። ንኣምላኽ ዝብል ከዓ ንያህወ ምስጋና፣ ሃሌሉያ ዝብል ወይ ከዓ ንያህወ ምስጋና ዝብል። ዝገርም፣ ብዙሓት ሰባት ክዛረቡ ከለዉ ናብ ካልእ ቋንቋ ክትትርጉሞስ ኣይትኽእልን ኢኻ። ምኽንያቱ እዚ ቃል እዚ ሲ ክትተርጉምካዮስ ይጎድሎ ዝብል ሓሳባት ኣንቢበ ኣለኹ። ነገር ግን ንኣምላኽ ምስጋና ዝብል እዩ። ስለዚ ነታ ዓባይ ኣመንዝራ ስለ ዝፈረዳ ኣብቲ ናይ እግዚኣብሄር መቕደስ ኣብ ሰማያት ብዙሕ ምስጋና ክኸውን ከሎ፣ ሃሌሉያ ክበሃል ከሎ ንሪኦ። እዚ ሃሌሉያ ዝብል ቃል ለካ ኣብ ሰማይ እውን ሃሌሉያ ከም ንብል እቲ ቃል ይዛረበና ኣሎ። ክልተ ነገር ንርኢ ኣብዚ። ኣብ ቤት እግዚኣብሄር ሎሚ ኣውያት ኣሎ። ምኽንያቱ ብብዙሕ ስደት፣ ብብዙሕ መከራ ከም ዝረኣናዮ እውን ብዙሓት ቅዱሳን እውን እናተሰየፉ እናሞቱ ንሓልፍ ማለት እዩ። ዳሕራይ ግን ኣብታ ኣመንዝራ ወይ ከዓ ኣብታ ኣብ ባቢሎን ብኽያት እዩ፣ ኣብ ቤት እግዚኣብሔር ግን እልልታን ሃሌሉያን ክኸውን እዩ። ስለዚ ኣብ ቤት እግዚኣብሔር ሃሌሉያ እዩ፣ ኣብ ባቢሎን ድማ ብኽያትን ዋይ ዋይታን እዩ ክኸውን። ስለዚ ንግዚኡ እናሓልፎ ዘለና ሕጂ ምናልባት ኣብ ዓለም፣ ዓለም ከም ድላያ ትኸይድ ኣላ፣ ዳሕራይ ግን ሓደ መዓልቲ ግን ክግልበጥ እዩ ማለት እዩ። ስለዚ ኣብ ቤት እግዚኣብሔር እልልታ እዩ፣ ኣብ ዓለም ከዓ ኣውያት ክኸውን እዩ። ስለዚ ብዛዕባ እግዚኣብሔር ክንዛረብ ከለና፣ ኣምላኽ ማንነቱ ክንዛረብ ከለና፣ ኣምላኽ መሓሪ እዩ፣ በዓል ዓቢ ሳህሊ እዩ፣ ነገር ግን ፈራዲ እዩ። ስለዚ ብዛዕባ ኣምላኽ ክትዛረብ ከለኻ ፈራዲ ምዃኑ እንድሕር ረሲዕካዮ፣ ናይ ኣምላኽ ባህሪ ፍርቂ ባህሪ እዩ። ጻድቕ ፈራዲ፣ ብርግጽ ጻድቕ ፈራዲ፣ ንሓጢኣተኛ ከም ጻድቕ ዘይሪኦ እዩ ማለት እዩ። ድሓር ኣብ ታሕቲ እውን እንደገና ካልኣይ ግዜ ሃሌሉያ ከም ዝበሉ፣ ናይታ ባቢሎን ቱካ ንዘለኣለም ይወፅእ ከም ዝኾነ፣ ድሓር እቶም 24 ሽማግለታትን ኣርባዕተ እንስሳን ከዓ ኣሜን እንዳበሉ ኣብቲ መቕደስ ውሽጢ ከም ዘምለኹ መጽሓፍ ቅዱስ ይዛረበና። ካልእ ምናልባት ሃይላይት ገብራ ዘለ ኣብ ቁፅሪ 5 እንታይ እያ ትብል? ካብቲ ዝፋን እውን ኣቱም እትፈርህዎ ንኣሽቱን ዓበይትን ኩልኹም ባሮቱ። ዝገርም። ሕጂ ሎሚ ኣብ ዘመንና ጠፊኡ ዘሎ እንታይ ተልኩም? ፍርሃት ንእግዚኣብሔር። ፍርሃት ንእግዚኣብሔር ይህለል። ለካ ኣብ ሓድሽ ኪዳን ኣብ ራእይ ዮሃንስ ካብ ሰማይ ድምፂ እንታይ ይመጻሉ? ንእግዚኣብሔር እትፈርህዎ ንኣሽቱን ዓበይትን ኩልኹም ባሮቱ ንኣምላኽና ወድስዎ ዝብል ድምፂ ወፀ ይብለና። ሕጂ ንእግዚኣብሔር ለካ ይፍራህ እዩ እግዚኣብሔር ኣሕዋተይ። ፍርሃት እግዚኣብሔር ዝበሃል ኣብ ዘይብሉ ዘመን ንነብር ስለ ዘለና ሰብ ንኣምላኽ ኣይፈርሆን እዩ። መጽሓፍ ቅዱስ ግን እቶም ባሮቱ ግን ይፈርህዎ ብለና ኣሎ። ኣቱም እትፈርህዎ ኩልኹም ንእግዚኣብሔር ባሮቱ ይፈርህዎ እዮም፣ የኽብርዎ፣ የኽብርዎ፣ ኣብ ቅድሚኡ ሲ የኽብርዎ፣ ይፈርህዎ። ዝሓለፈ እዋን ናይ ዮሴፍ ክንረኣይ ክንመሃር ከለና ዮሴፍ ሲ ንእግዚኣብሔር ፈሪህዎ። ቅዱስ ፍርሂ ይፍራህ እግዚኣብሔር። ክትዕምፅ ከለኻስ ስለ ትፈርሆ ኢኻ ዘይትዕምፅ። እግዚኣብሔር ስለ ትፈርሆ ኣይትዕምፅን ማለት እዩ። እትገብሮ ነገር ብምሉኡ ሲ የፍርሃካ። ንመን የፍርሃካ? ንእግዚኣብሔር። እግዚኣብሔር ይፍራህ እዩ። ኣብ ዘመንና ተረሲዑ ዘሎ ኣርእስቲ ፍርሃት እግዚኣብሔር ዝበሃል እዩ። ኣብዚ ግን እግዚኣብሔር እትፈርህዎ ይብለና ኣሎ። ፍርሃት እግዚኣብሔር ከዓ መጀመርያ ጥበብ እዩ። እምበኣር ኣብዚ ክፍሊ እዚ፣ ድምፂ ብዙሕ ሰብን ከም ድሃይ ብዙሕ ማያትን ብርቱዕ ነጎዳታትን ዝበለ ከዓ ኣብኡ እንታይ ይብለና? እግዚኣብሔር ኣምላኽና ነጊሱ እዩ እሞ ሃሌሉያ፣ መርዓት ገንሸል በፂሑ፣ መርዓቱ እውን ተዳልያ ኣላ እሞ ንተሓጎስ ባህ ድማ ይበለና፣ ንዕኡ ክብሪ ንሃብ ክብል ከሎ ሰማዕኹ። ኣብዚ ነታ ማሕበር እያ፣ እታ ኣብቲ ክፍሊ እዚ መርዓት ገንሸል ክብል ከሎ እቲ መርዓዊ ኢየሱስ ክርስቶስ እዩ። መጽሓፍ ቅዱስና ጽቡቅ ገይሩ የቐምጦ እዩ። ኣብ ብሉይ ኪዳን መርዓት ዝነበረት ናይ እግዚኣብሔር እስራኤል እያ ማለት እዩ። ንዘለኣለም ንዓይ ክሕፀየኪ እየ፣ ብጽድቅን ብፍርድን ብሳህልን ብምሕረትን ንዓይ ክሕፀየኪ እየ፣ ብእምነት ከዓ ንዓይ ክሕፀየኪ እየ፣ ንስኹ እውን ንእግዚኣብሔር ክትፈልጥዮ ኢኺ ኢልዋ ኣብ ሆሴዕ ምዕራፍ 2 19 20። ፈጣሪኺ ሰብኣይኪ እዩ እሞ ስሙ እግዚኣብሔር ጎይታ ሰራዊት እዩ። እቲ ናይ እስራኤል ቅዱስ ከዓ ተበጃዊኺ እዩ፣ ንሱ ኣምላኽኪ ኩሉ ምድሪ እውን ይበሃል ይብለና ኣብ ኢሳያስ 54 ከዓ ዝንረኽቦ። ኣብ ካልኣይ ቆሮንጦስ ምዕራፍ 11:2 ከዓ ኣብ ሓድሽ ኪዳን ብቕንኢ ኣምላኽ እቐንኣልኩም እየ እሞ ንጽህቲ ድንግል ንክርስቶስ ምእንቲ ከቕርበኩም ንሓደ ሰብኣይ ኣሕጽየኩም እየ ይብለና። ስለዚ ኣብ ሓድሽ ድማ ኪዳን ከዓ እታ ማሕበር ኣምላኽ እያ ናይ እግዚኣብሔር ሕጽይቱ። ወይ ከዓ ኣብ መጽሓፍ ቅዱስና እቲ ምስጢር እዚ ዓብዩ፣ ኣነ ግና ብናይ ክርስቶስን ማሕበርን እብሎ። ስለዚ ማሕበር ኣምላኽ ሕጽይቲ ወይ ከዓ ሰበይቲ ኢልዋ ኣሎ። እቲ መርዓዊ ኢየሱስ እዩ፣ ዮሃንስ 3:22 ንረኽቦ። ዓርኪ መርዓዊ ከዓ፣ መርዓዊ ከዓ ዮሃንስ ኮይኑ ኣሎ። ነገር ግን መርዓዊ ኢየሱስ እዩ። እታ መርዓት ከዓ ማሕበር ኣምላኽ እያ። ስለዚ ኣብ ታሪኽ ብሉይ ኪዳን መርዓት ትበሃል ነበረት እስራኤል እያ። ኣብ ሓድሽ ኪዳን ግና ቤተ ክርስቲያን እያ። እምበኣር ኣብ ብሉይ ኪዳን ዝነበረ መርዓ ዝሓለፈ እዋን፣ ዘርዚረ ኣለኹ፣ ሎማዓንቲ ድግም ከብላ ካቱባ ዝብልዎ ማለት እዩ። እንታይ እዩ ዝገብር መርዓዊ? ክምርዖ እንድሕር ደልዩ እታ ክምርዓዋ ዝለየ ሰበይቲ ወይ ከዓ ጎርዞ ገንዘብ ሒዙ፣ ገዝሚ ሒዙ ይኸይድ እሞ ገዝሚ ገንዘብ ይህባ ወይ ከዓ ንስድራ ይህቦም የውድቐላ። ሽዑ እቲ ኪዳን ይፍጸም፣ ሰብኣያ ይኸውን፣ በዓል ኪዳና ይኸውን። ሕጹያ እዩ። ብእንግሊዝኛ ቤትሮታል ይበሃል፣ ንሕና ከዓ ሕፀ ንብሎ። ደቂ እስራኤል ምስ ኣቐመጠላ እቲ ኪዳን ሽዑ እዩ ዝፍጸም። ደሓር እሱ ፈጺሙ ምስ ከደ ግን ንቤት ኣቦኡ እዩ ዝኸይድ። ንቤት ኣቦኡ ከይዱ፣ ኣብ ቤት ኣቦኡ ከይዱ እንታይ ይገብር? ገዛ የግፍሕ ማለት እዩ። ክሽነ ሰርሓላ፣ ምናልባት ገዛ መደቀሲ ሰርሕ፣ ኩሉ ኣተዓራርዩ መዓስ ከም ዝውድኦ ይፈልጥኒ፣ ግን ብዙሕ ስራሕ ይሰርሕ። ገዛ ግፊሑ ገለመለ። ሽዑ ሓደ መዓልቲ ሃንደበት እዩ ዝመጻ። ክመጻ ከሎ ካብታ ዝተሓጸያ መዓልቲ፣ ብትግርኛ ሕጸ ንብሎ፣ ካብኣ ንንዮ ከም ሰበይቲ እያ። ብሓንሳብ ኣይቅመጡን እዮም፣ ምትእስሳሮም ግና ከም ሰብኣይን ሰበይትን እዮም። ስለዚ ኩሉ መዓልቲ ንሳ ኸኣ ክዳን፣ ጻዕዳ ክዳን፣ ብናህና ቬሎ ንብሎ ማለት እዩ፣ ኣዳልያ ኩሉ መዓልቲ ለይትን መዓልትን ትጸባበዮ። መዓስ ከም ዝመጻ ጭራሕ ምራሕ ከም ዝኸውን፣ ኩሉ ግዜ ግን ድልውቲ እያ። በየናይ ሰዓት ከም ዝመጻ ኣይትፈልጥን እያ። ሽዑ ተዳልያ ትጸንሕ እሞ፣ ተዳልያ ደሓር ሃንደበት መጺኦም ጭራሕ ምራሕ ይኸውን፣ ሒዝዋ ናብ ቤት ኣቦኡ ይኸይድ። ኣብ ቤት ኣቦኡ ኣብኡ ሽዑኡ 7 መዓልቲ ዝኣክል ፌስታ ወይ ከዓ መርዓ ይግበር። 7 መዓልቲ ዘየቋርጽ ፌስታ ይኸውን ማለት እዩ። እዚ ምስ ናይ የሱስ ክርስቶስ ዝሓለፈ እዋን ዝነገርኩኹም፣ እንሆ ናብ ኣቦይ እኸይድ ኣለኹ፣ ሰፈር ከዳልወልኩም ክብሎም ከሎ ይርድኦም ነይሩ እዩ። ናብ ቤት ኣቦይ ክኸይድ እሞ ሰፈር መጽአ ክወስደኩም ክብሎም ከሎ ንዓኣቶም ግልጺ እዩ ነይሩ። ንሱ መርዓዊ እዩ፣ ንሳቶም ከኣ እታ መርዓት እዮም። ስለዚ ኣዳልዩ መጺኡ እዩ ዝወስዶም ማለት እዩ። መጀመርያ ግን እንታይ ዝገብር ተልና፣ እቲ መርዓዊ ቅድም መጺኡ እንታይ ዝገብር ኢልና፣ ዋጋ እዩ ዝኸፍል። ገንዘባ ዋጋ ይኸፍለላ። የሱስ ክርስቶስ መጺኡ ደሙ ከፊሉ መጀመርያ እንታይ ገይሩ? ተዋሒስና ፔይድ ከፊልን ከይዱ ማለት እዩ። ከፊሉ ከይዱ ኣሎ። ሓደ መዓልቲ መሰዳለወ፣ ኩሉ መሰዳለወ፣ ብዘይ ሓሰብናያ፣ ብዘይጸበናያ ሰዓት እቲ መርዓዊ መርዓቱ ክወስድ ክመጽእ እዩ ማለት እዩ። ምናልባት ምስ መጸ፣ እቲ ክመጸ ከሎ መዓስ እዩ እንተ ኢልና፣ እቲ መጀመርያ ንማሕበሩ ክቆልባ ከሎ ማለት እዩ። ክነጥቃ ከሎ፣ ማሕበሩ ክነጥቃ ከሎ፣ ሽዑኡ 7 ዓመት ከም ዘሎ፣ ምናልባት ከም ዝበልኩኹም እንደገና ሳመራይዝ ክገብረልኩም ከለኹ ሓደ ብሓደ እውን ክርዳእኩም እዩ። ነገር ግን ናይ 7 ዓመት ኣብ መንጎ ጸረ ክርስቶስን ኣብ መንጎ እስራኤልን ዝህሉ፣ እዚ ኣብ ዳንኤል ስለ ዘሎ እየ፣ ካብኡ ፋሕ ከይብለኒ ኢለ እየ ኣብ ራእይ ዮሃንስ ጥራይ ኮይነ ክኸይድ ወሲነ ማለት እዩ። ነገር ግን ን7 ዓመት ዝኸውን ኪዳን ከም ዝተኣታተዉ መጽሓፍ ቅዱስ ነጊርና ኣሎ። ዳሕራይ ግን ኣብ መንጎ 7 ዓመት ግን ኪዳኑ ከም ዘፍርስ ዳንኤል ነጊርና ኣሎ። ኣብ መንጎ ድሕሪ 3 ዓመትን ፈረቓን እቲ ኪዳን ጸረ ክርስቶስ ምስ እስራኤል ዝገበሮ ከፍርሶ እዩ። መሰፍረሶ ደሓር እዚ ምስ ፈረሰ እዩ እታ ማሕበር ቅድሚ እዚ ኩሉ ምፍራስን ኪዳን ምእታውን እግዚኣብሔር ጎይታ ነታ ማሕበሩ ክወስዳ እዩ። ክወስዳ ከሎ ኸዓ ኣብቲ ቀዳማይ ምጽኣቱ እታ ማሕበሩ ጥራይ እያ ትርእዮ። ሕዙን ኣሕዋት፣ ናይ ብሓቂ ሓደ መዓልቲ ካልእ ሰብ ዝርእዮ የብሉን፣ እታ ማሕበሩ ጥራይ እያ ትርእዮ። ንኣብነት የሱስ ክርስቶስ ክዓርግ ከሎ ንሰማይ ንኹሉ ሰብ ኣይተራእየን። መን ይርእይዎ? እቶም 500 ዝኾኑ ንሳቶም እዮም ርእዮሞ፣ ካልኦት ዝረኣይዎ የለውን። ንዓለም ኣይተራእየን። ሕጂ ኸዓ ኣብ ቀዳማይ ምጽኣቱ ነቶም ናቱ ጥራይ ክረአ፣ ነቶም ናቱ ጥራይ ናብ ሰማይ ወይ ከዓ ናብዚ ካልኣይ ሰማይ ንብሎ ሕጂ ዝሓለፈ እዋን ኣብ ገለ ተዛሪበሉ ነይረ። ኣብኡ ኣብ ምዕራፍ 12 ከም ዝረኣናዮ ኣብኡ ሰማይ ዝብል ኣብ መጽሓፍ ቅዱስና ሰለስተ ሰማይ ከም ዘሎ፣ እቲ ቀዳማይ ሰማይ ብዘሎ ንሪኦ ዘለና ከዋኽብትን ጸሓይን ገለን ዘለዎ ቀዳማይ ሰማይ ንብሎ። እቲ ካልኣይ ሰማይ ንብሎ ኸዓ ሰይጣን ሕልቅነትን ስልጣናትን ብምሉኡ ኦፊስ ገይሩሉ ዘሎ ዋና ቤት ጽሕፈቱ ማለት እዩ። ሳልሳይ ሰማይ ንብሎ ኸዓ ዝፋን ኣምላኽ እዩ። ሕጂ ብዛዕባ እዚ ብዙሕ ክዛረብ ግዜ የብለይን። ነገር ግን እቲ ቅልስ ኩሉ ግዜ ክንጽሊ ከለና እውን ዳንኤል እውን ተዛሪቡሉ ዘሎ፣ ክንጽሊ ከለና ካባና ናብ ኣቦ ዝኸይድ፣ ካብ ኣቦ ናባና ዝወርድ፣ ኣብ መንጎ ኮይኑ ዘቋርጽ ዝዋጋኣና መጽሓፍ ቅዱስ ንገብርኤል እኳ ክመጽእ ከሎ ኣብ መገዲ ዓጽዩ ዝተቃወሞ መንፈስ ነይሩ። ኣብ መገዲ ዝተቃወሞ ካብ ኣቦ ናባና ከይመጽእ፣ ካባና ኸዓ ናብ ኣቦ ከይወርድ ከይዲ ምእንቲ ኣብ መንጎ ኣብዚ ኣየር እዚ ኮይኑ እዩ ዲያብሎስ ዝዋጋእ ዘሎ ማለት እዩ። እዚ ምናልባት ብሱላት ሰባት ጥራይ እዮም ዝፈልጥዎ። ስለዚ ድማ እዮም ብዙሕ ምጽላይ ዘድልዮም። ኣበይ ከም ዘሎ ስለ ዝፈልጥዎ ኣብ መንጎናን ኣብ መንጎ ኣምላኽን ሓደ እዚ ካልኣይ ሰማይ እንብሎ እሱ እዩ ማእከላይ ቤት ጽሕፈት ዲያብሎስ ማለት እዩ። እምበኣር ካብዚ ማእከላይ ቤት ጽሕፈት ናይ ዲያብሎስ ዝመጽእ ዝኾነ ይኹን ነገር ብዛዕባኡ ሕጂ ክዛረብ ኣይኮንኩን። ሓደ መዓልቲ ግን ጎይታ ኣብ ምዕራፍ 12 ራእይ ዮሃንስ ከም ዝረኣናዮ ብሊቀ መላእኽቲ ሚካኤል ዝምራሕ ጎይታ ካብ ሰማይ ክወርድ ከሎ ጭድርታ ምስ ኮነ ውግእ ክኸውን እዩ። እቲ ገበል ምስ መላእኽቱ፣ ምስ ሚካኤል ምስ መላእኽቱ ክዋጋእ እዩ፣ ክስዕርዎም እዮም። እቲ ገበል ናበይ ክወድቕ ይብለና? ናብ መሬት። ናብ መሬት ስለ ዝወድቕ ኣብ መሬት ዝህሉ ጸበባ ብርቱዕ ክኸውን እዩ። ምክንያቱ ዲያብሎስ ሰዓቱ ከም ዝኣኸለ፣ ሓጺር ግዜ ከም ዘለዎ ስለ ዝፈለጠ ኣብ ምድሪ ዘለዉ ወይለኦም ኢሉ። ግን ተን ግዜ እንታይ እየን? 7 ዓመት እየን። ሕጂ ልክዕ ዲያብሎስ ናብ ምድሪ ክወድቕ ከሎ ኣብ ምድሪ ዝህሉ ጸበባ ስለ ዝብርትዕ የሱስ ክርስቶስ ከኣ ተዓጂቡ ናበይ ክወርድ እዩ? ናብ ኣየር፣ ናብቲ ሕጂ ካልኣይ ሰማይ ንብሎ ዘለና ማለት እዩ። ነገር ግን ኣብኡ ግን ንመን ክወስዶም እዩ ከኣ? ነቶም ናቱ ዘበሉ ተዳልዮም ዘለዉ ቅዱሳን ከኣ ናብኡ ከልዕሎም እዩ፣ ክወስዶም እዩ፣ ናብ ገዛእ ርእሱ ክስሕቦም እዩ። ሕጂ ናብኡ ምስ ሰሓቦም ኣብኡ 7 ዓመት እንታይ እዩ እቲ መርዓ ዝብሎ ዘለና እንዲ? መርዓ እቲ ገንሸል። ቀዳማይ እቲ መርዓ ኣበይ ዘሎ ተራእየልና? መርዕኡ ኣብዚ ቦታ እዚ እዩ ክካየድ ማለት እዩ። 7 ዓመት ዝብል ናይ 7 ዓመት ሓደ መዓልቲ ንሓደ ዓመት እዩ። ስለዚ 7 ዓመት ዝኸይድ ፌስታ ኣብ መንጎ የሱስ ክርስቶስን ማሕበሩን ምናልባት ብዝርዝሩ ክንሪኦ ኢና። ኣብዚ የሱስ ክርስቶስ ነቶም ናቱ ዘበሉ ኩሎም እንታይ ክህቦም እዩ ተራእየልና? ኣኽሊል ዝህበሉ ወይ ከዓ ጎይታ ምስ ህዝቡ ጥራይ ዝህልወሉ ግዜ፣ ግዜ ዝወስደሉ ግዜ እዩ። ድሕሪ 7 ዓመት ግን ብድሕሪኡ እዩ ምዕራፍ 19 ዝፍጸም ዘሎ ማለት እዩ። ሕጂ ከዘክረኩም ራእይ ዮሃንስ ምዕራፍ 1 ጎይታ ንዮሃንስ ርእሱ ዝገለጸሉ እዩ። ምዕራፍ 2ን 3ን ከዓ ነተን ማሕበራት፣ ብዛዕባ እተን ማሕበራት፣ ሸውዓተ ማሕበራት ማንነተን ዝነገሮ እዩ። ሕዙኒ ብቕልል ዝበለ ኣብ ምዕራፍ 1 ቁጽሪ 19 እንታይ ኢልዎ ኣሎ ጎይታ? እምበኣር እቲ ዘሎ ትሪኦ ዘለኻ ክብሪ ኣምላኽ፣ እቲ ዘሎ ማሕበራት ዝኸድኦ ዘለዋ ሸውዓተ ማሕበራት ዝመጽእን ብድሕሪኡ ዝኸውንን ኩሉ ጸሓፍ በለኒ። ሕጂ እቲ ዘሎ ኩነታት ናይ ማሕበራት ዘመን፣ ብድሕሪኡ ግን ካብ ምዕራፍ 4 ክሳብ 19 ዘሎ ግን ናይ ማሕበር ዘመን ከም ዘይኮነ፣ ማሕበር ተወሲዳ ከም ዘላ በዚ እዋን እዚ ዝሓለፈ እዋን ኣልዒልና ነርና። ብዝኾነ እዚ 7 ዓመት ምስ ተወድአ እዩ ጎይታ ምስ ህዝቡ ናብ መሬት ዝወርድ። ከምቲ ዝበልኩኹም ዓንተ ወይ ቤተ ክርስቲያን ምስ ኣምላኽ ተቐዳማይ ናይ ሽልማት ግዜ ኣብ ኣየር ወዲኣቶ ኣላ። ሕጂ ድማ ምስቶም ኣብ ምድሪ እውን ተሪፎም ዘለዉ ብብርቱዕ ጸበባ ዝሓልፉ ዘለውን ናብኣቶም ድማ ብፍላይ ደቂ እስራኤል ድማ ኣብ ታሕቲ እውን ክገልጾ እየ። ኣብ ጸበባ ጸኒሖም ካብ ጸበብኦም ምስ በርትዖም ንሱ ብሓቂ ብስም እግዚኣብሔር ዝመጽእ ብሩኽ እዩ ምስ በሉ እሞ ከም መድሓኒኦም ምስ ተቐበልዎ ሽዑ እዩ ጎይታ ከድሕኖም ክወርድ ማለት እዩ። እምበኣር ኣብዚ ከም ንሪኦ ዘለና ድራር እቲ መርዓ እቲ ገንሸል ኣኺሉ ኣሎ። ስለዚ ናብቲ ድራር ዝተዓደሙ ኩሎም ብፁዓን እዮም። እዚ ከዓ እግዚኣብሔር ንተስፍኡ ከም ዝፍጽሞ እዩ። እቲ ቃል ኣምላኽ ሓቂ እዩ በለኒ ይብለና። እምበኣር ኣብ ታሕቲ ደሓር እንታይ ኢሉ ኣሎ? ብፍላይ ኣብኡ እቲ ብን ዝብል ዘሎ ከዓ ጻዕዳ ዝብል እዩ፣ ወይ ከዓ ኣብ ናይ ግሪክ ቃል ላምፕሮስ ዝብል ቃል እዩ። እዚ ከዓ ብርሃን እዩ፣ ግርማ ናይ እግዚኣብሔር እዩ ዘመልክት ማለት እዩ። ስለዚ ናይ እግዚኣብሔር ግርማ ጽሩይ ክዳን ክትክደን ከዓ ተዋህባታ ማሕበር ኣምላኽ እዩ። እዚ ብክርስቶስ የሱስ ዝረኸብናዮ ጽድቅን ቅድስናን እዩ ማለት እዩ። ስለዚ ኦኬ፣ እምበኣር ኣብ ቁጽሪ 10 ምናልባት ኣብኡ እንታይ ንርኢ? ዮሃንስ ነቲ መልኣኽ ክሰግዶ፣ ነቲ ዝዛረቦ ዝነበረ መልኣኽ ክሰግደሉ ኢሉ ፍግም ከም ዝበሎ እሞ ንሱ ግን ከይትገብሮ ተጠንቀቕ፣ ኣነ ከማኻ እየ ከም ዝበሎ። ምናልባት እዚኣ ክተስምሩላ ኩሉ ሻዕ ኣብዚ ጥራይ ኣይኮነን፣ ኣብ ምዕራፍ 22 ክደግሞ እዩ። ክልተ ግዜ ዮሃንስ ሰንቢዱ ተደናጊሩ፣ እንተስ እቶም መላእኽቲ ኣብቲ ጽሑፍ ከም ዝረኣናዮ ካልእ መልኣኽ፣ ካልእ ብጣዕሚ ዝበርህ ክብሪ ዘለዎም መላእኽቲ ኣለዉ። ዝበርህ ዓብይ ግርማ ዘለዎም መላእኽቲ ኣለዉ። ሕጂ ዮሃንስ ምስ ረኣዮም ዘለዎም ግርማን ክብርን ምስ ረኣየ ክሰግደሎም፣ ብፍላይ እቲ ሓደሲ ድሕሪ ርኢኹሞ ኣብ ፀሓይ ደው ኢሉ ይብለና። ኣብ ፀሓይ ደው ኢሉስ ግን ካብታ ፀሓይ ንላዕልስ ናቱ ብርሃን ደሚቑ ነይሩ። ኣብ ፀሓይ፣ ፀሓይ ንኣብነት ብቋንቋ ሰብ፣ ብናይ ሰብ ብሳይንስ ክንሪኣ ከለና ሕጂ ኣዝያ ዓባይ እያ። ኣብኣ ቀሪብካ ኣይኮነን፣ ኣብ ዝርሕቕ ከለኻ ከማን ኣይትረአን ኢኻ። ኣብ ፀሓይ ደው ኢሉ ግን ክብሩ ክረአ ዝኽእል ዓብዪ መልኣኽ እዩ ማለት እዩ። እግዚኣብሔር መዓት ሕልቅነታት፣ ስልጣናት፣ ዝፋናት ዝብለና መፅሓፍ ቅዱስ ብዙሓት ብክብሪ ዓበይቲ መላእኽቲ ኣለዎ እግዚኣብሔር። እዚ ማለት ግን ንሰግደሎም ማለት ግን ኣይኮነን። እዚ ኣሽንኳይ ንዓና ንዮሃንስ እውን ኣደናጊርዎ። ዮሃንስ ክልተ ግዜ ሰጊድሎም። ንሳቶም ከ ክልተ ግዜ ገኒሕዎ ኣሎ። እዚ መልኣኽ እዚ ክልተ በጃኻ ንዓይ ከማኻ እየ ክብሎ ከሎ፣ ኣገልጋሊ እየ ክብሎ ከሎ ኣብቲ ቃል ንረኽቦ። ስለዚ በዚ ከምዚ እውን ብጀካ ንእግዚኣብሔር መዓት ክብሪ ዘለዎ፣ መዓት ዘብርህ ግርማ ዘለዎ፣ ናይ ብሓቂ ዘገርም ዝኾነ ግርማ ዘለዎ መልኣኽ የርእዮ ከዓ እዩ ዘሎ። ብዙሕ ግርማ የርእዮ ኣሎ። ክሰግደሉ ተገዲዱ እዩ። ነገር ግን እቲ መልኣኽ ባዕሉ ክስንብድ ከሎ፣ ከም ዘይግብኦ ክዛረብ ከሎ፣ ስለዚ ንዓይን ንዓኻትኩምን እዚ ትምህርቲ እዩ ማለት እዩ። ብጀካ ንኣምላኽ ንኻልእ ዝወሃብ ስግደት የለን። ክብሪ ንኣምላኽ ይኹን። ድሕሪ እዚ ከዓ ዓብዪ ስልጣን ዘለዎ ካልእ መልኣኽ ብለና። ካብ ሰማይ ክወርድ ከሎ ርአኹ፣ ብክብሩ እውን ምድሪ በርሀት ብለና። ከምዚ እዩ ሰንቢድዎ ንዮሃንስ። ብክብሩስ እቲ ምድሪ መሊኣ። ምኽንያቱ መፅሓፍ ቅዱስ ንየሱስ ክርስቶስ ዝሰግድሉ ዘለዉ ከምዚኣቶም መላእኽቲ ኣብ ዕብራውያን ምዕራፍ 1 ቁፅሪ 14 ኣንብቦ ኢኹም፣ ቁፅሪ 6 እውን ኣንብቦ ኢኹም። መላእኽቲ ይስገድሉ ክብል ከሎ እግዚኣብሔር እዚኣቶም እዮም ዝፋናት፣ ሕልቅነታት፣ ስልጣናት ዝበሃሉ ኣብ ናይ መላእኽቲ ናይ እግዚኣብሔር ዓበይቲ ክብሪ ዘለዎም፣ ዓበ ዓቢ፣ ዓበ ዓበ ክብሪ ዘለዎም ንየሱስ ክርስቶስ ይሰግድሉ ኣለዉ። ንዓና ምናልባት ብቋንቋ ሰብ ክንሪኦም ከለና ዓብዪ ግርማ ዘለዎም፣ ዝበርሁ መዓት ናይ እግዚኣብሔር ክብሪ ዘለዎም፣ ነገር ግን ንሳቶምን ክንሰግደሎም ኣይተፈቕደናን። ባዕላቶም እውን ሰንቢዶም ኣለዉ። ዮሃንስ እውን ተደናጊሩ እዩ። ነገር ግን ብጀካ ንየሱስ ክርስቶስ፣ ብጀካ ንኣምላኽ ንኻልእ ክስገድ ኣይተፈቕደልናን ማለት እዩ። ስለዚ መላእኽቲ ግን ሕልቅነታት፣ ስልጣናት፣ ዝፋናት ዝብል እዞም ኩሎም ይሰግድሉ ኣለዉ ክብል ከሎ፣ እዚኣቶም ከምዚኦም ዝኣመሰሉ ዓበይቲ መላእኽቲ ምናልባት ብክብሪ ዓበይቲ ዝኾኑ፣ ኣምላኽ ግን የሱስ ባዕሉ ኩሉ ዝገበሮ ባዕሉ እዩ። ኣምላኽ ባዕሉ እዩ ፈጢርዎም። ስለዚ ክስገደሎም ግን ኣይግብኦን እዩ። ኣገልገልቲ ከማና ምዃኖም ኣብቲ ቃል ባዕሎም እውን መስኪሮም ኣለዉ። ክብሪ ንኣምላኽ። ንየሱስ ክርስቶስ ግን ሃዋርያት ሰጊዶምሉ፣ ጴጥሮስ ሰጊድሉ፣ እቶም ለምጻማት ሰጊዶምሉ፣ እቲ ዕውር ተወልደ ሰብ ሰጊድሉ፣ ተሰጊድሉስ ስግደት ከዓ ተቐቢሉ፣ ስግደት ስለ ዝግብኦ የሱስ ጎይታ እዩ። ካብ 11 ክሳብ 16 ዘሎ ኣብኡ ከዓ ሰማይ ተኸፊቱ ርኤኹ፣ እንሆ ድማ ኣምበላይ፣ ኣምበላይ ዝብል ጻዕዳ ማለት እዩ፣ ብትግርኛ ጻዕዳ ማለት እዩ። ኣምበላይ ፈረስ ተቐሚጥዎ ዘሎ ከዓ እሙንን ሓቀኛን ይበሃል። ብጽድቂ እውን እዩ ዝዳንን ዝዋጋእን። ዝገርም እዩ። ናይ የሱስ ክርስቶስ ባህሪኡ ብጽድቂ እዩ ዝዳንን ዝዋጋእን። ኣዒንቱ ከዓ ሃልሃልታ ሓዊ እየን። መጀመርያ ሰማይ ተኸፊቱ ብለና ኣሎ። የሱስ ክርስቶስ ካልኣይ ግዜ ክመጽእ ከሎ ከም ህፃን ቆልዓ ኣብ ቤትልሄም፣ ከም ምስኪን፣ ከምዚ ሕጂ ሰባት ድላዮም ገይሮም፣ ገሊኣቶም ወላ ሓንቲ ይገብርን እዩ፣ ገሊኣቶም ከም ድላዮም ዝጠዋውዩ ከምኡ ከይመስለና። የሱስ ክርስቶስ ካልኣይ ምጽኣቱ ክመጽእ ከሎ ከም ንጉስ ነገስታት፣ ከም ጎይታ ጎይቶት ከም ዝመጽእ ክንዝክሮ ይግባኣና። ከም ገንሸል ዘይኮነ ከም ኣንበሳ እዩ ክመጽእ። ከም ተዋጋኢ፣ ከም ንጉስ ነገስታት እዩ ክመጽእ። ብዛዕባኡ መጽሓፍ ቅዱስ ኣብ ዘካርያስ ምዕራፍ 14 ክዛረብ ከሎ ከምዚ ይብለና፣ ሽዑ እግዚኣብሔር ክወጽእ፣ ከምቲ ብመዓልቲ ውግእ እተዋግኦ ነቶም ኣህዛብ ክወግኦም እዩ። በታ መዓልቲ እቲኣ ኣእጋሩ ኣብቲ ኣብ ቅድሚ ኢየሩሳሌም ኣብ ምብራቕ ዘሎ ከረን ዘይቲ ክቐውም እዩ። እዚ ከረን ዘይቲ ዝብል ዘሎ ኣብ ትግርኛ ኣብ ገሊኡ ደብረ ዘይቲ ዝብል እዩ። እቲ ከረን ዘይቲ ከዓ ናብ ምብራቕን ምዕራብን ኣብ ማእከሉ ክስንጠቕ ኣዝዩ ዓብዪ ሽንጭሮ እውን ክኸውን እዩ። ፍርቂ እቲ ከረን ናብ ሰሜን፣ ፍርቁ ድማ ናብ ደቡብ ክዝንብል ኢልዎ። መን እሞ ክህብ ንሰማያት ጨንዲሕካ እንተትወርድ ኣኽራን ኣብ ቅድሜኻ ነይነይ ምበሉ። ሓዊ ንቐሸም ከም ዘንድዶ፣ ሓዊ ንማይ ከም ዘፍልሖ፣ ስምካ ኣብ ጸላእትኻ ምእንቲ ከተፍልጥ ኣህዛብ ከኣ ኣብ ቅድሜኻ ራዕራዕ ክብሉስ፣ መን እሞ ክህብ ንሰማያት ጨንዲሕካ እንተ፣ እዚ እቲ ኢሳያስ ዝተነበዮ ክፍጸም እዩ ማለት እዩ። ሰማያት ተኸፊቱ፣ እቲ ዝወርድ ዘሎ ኸዓ ንጉስ ነገስታት፣ ጎይታ ጎይቶት እዩ። ስለዚ ደቂ እስራኤል ኣብዚ እዋን እዚ ከተሓሕዘልኩም፣ 3 ዓመትን ፈረቓን ምስ ጸረ ክርስቶስ ኪዳን ምስ ገበሩ፣ ካብቲ ኪዳን ተላዕለ፣ እዛ ሕጂ ኣብ እስራኤል ደላ ናይ ቀደም ቤት መቕደስ ናይ ሰሎሞን ንኽሰርሕዋ ኩሉ ኣቑሑት ኣኪቦም፣ ምናልባት ኣብ ክሳብ ክትርእይዎ ትኽእሉ ኢኹም። ኣብቲ ፊታ ኣኪቦም ኣለዉ። ኩሉ ወርቂ፣ ኩሉ ብሩር፣ ኩሉ ቁሑት ኣዳልዮም ክነሶም፣ ክሳብ ንዕኡ ዘገልግሉ ካህናትን ሌዋውያን ኣገልገልትን ኣዳልዮም ክነሶም፣ ከመይ ገይሮም ንዓ ኣፍሪሶም፣ ሕጂ መስጊድ እያ ዘላ፣ ኣፍሪሶም ናብ ቤት መቕደስ ክሰርሕዋ ይኽእሉ? ብሰብ ዝከኣል ኣይኮነን። ማንም ሰብ ሕጂ ኣሽንኳይ ከፍርስዋ ንዓኣ ኣብ ጥቓኣ ክቐርቡ ከለዉ ዓለም ብምሉኣ እያ ትጭርሕ ማለት እዩ። እዚ ጸረ ክርስቶስ መጺኡ ግን ከመይናይ ሓይሊ ገይሩ፣ በየናይ ገይሩ ጸጥ ከብሎም? ምኽንያቱ ናይ ዲያብሎስ ሓይልን ስልጣንን ስለ ዘለዎ፣ ከም ገለ ገይሩ ኣሰማሚዑ ጸጥ ኣቢሉ ንዓኣ ኣፍሪሱ ቤት መቕደስ ከም ትኸውን ከም ዝገብራ ኣብቲ ቃል ብምንታይ ኢና ንፈልጦ? ቤት መቕደስ ክትህሉ ስለ ዝኾነት። የሱስ ክርስቶስ ኣብቲ ቅዱስ ስፍራ ርኹስ እንተሪኢኹም ክብል ከሎ፣ ቅዱስ ስፍራ ክህሉ እዩ፣ ቤት መቕደስ ክትህሉ እያ ማለት እዩ። ክትህሉ ስለ ዝኾነት እትህልወሉ መገዲ እዚ ጸረ ክርስቶስ እዚ ንሳቶምን ከምኡ እዮም ዝጽበዩ ዘለዉ። ምናልባት ኣዛሪብኩሞም ትፈልጡ ኣለዉ ኮይንኩም፣ ኣነ የዛርቦም ኣብ ገለ እዋን፣ ዝሓለፈ እዋን እውን ነጊረኩም ነይረ። ዝመጽእ ክርስቶስ ኣሎ ኢሎም ይጽበይዎ ኣለዉ። ንሱ ምስ መጸ ጅግና ስለ ዝኾነ ነዚ መስጊድ እዚ ኣፍሪሱ ቤት መቕደስ ክሰርሓልና ኢሎም እዮም ዝኣምኑ። ሕጂ ብርግጽ ከኣ የሱስ እንታይ ኢልዎም እዩ? ኣነ ብስም ኣቦይ መጺአኩም ኣይተቐበልኩም፣ ካልእ ብስም ርእሱ ክመጽእ ክቕበልዎ እዮም። ንሱ ድማ ከምኡ ክገብረሎም እዩ። ብስልጣን ናይ ሰይጣን ንዓለም ብምሉኣ ጸጥ ስለ ዘብላ ሕራይ ክብሉ እዮም። ከመይ ገይሩ ሕራይ ከብሎም እዩ? ትፈልጡ ኢኹም፣ ሰይጣን እግዚኣብሔር ግናሓዮ ዶሚኔት ዝገብር መንፈስ ኣለዎ። ጸጥ ከብሎም እዩ ማለት እዩ። ጸጥ ኣቢሉ ክሰርሕዋ እዮም። ስለዚ 3 ዓመትን ፈረቓን እስራኤላውያን መሲህና መጺኡ ንዓለም ብምሉኣ ሰላም ገይርዋ ኢሎም ክቕበልዎ እዮም። ድሕሪ 3 ዓመትን ፈረቓን ግን እዚ ጸረ ክርስቶስ እዚ ኣብቲ ቤት መቕደስ ውሽጢ ቀደሙ እንተገይሩ ፈልጥ ኢኹም። ቅድሚ ልደተ ክርስቶስ 100 ዓመት ከባቢ ናይ ገዛእ ርእሱ ምስሊ ኣብኡ ከእቱ እዩ። ምስ ኣእተወ ሽዑኡ ደቂ እስራኤል ብሓቂ ንሱ ከም ዘይኮነ ክፈልጡ እዮም። ንሱ እቲ መሲህ ከም ዘይኮነ ክፈልጡ እዮም። ክዳኖም ቀዲዮም። ደሓር ጎይታ ግን መኺርዎም ኣሎ። እዚ ምስ ርኢኹም እቲ ዘንብብ የስተውዕል ኢልዎም ኣሎ ጎይታ። ስለዚ ሃዲምኩም ውፁ ኢልዎም ኣሎ። ሃዲሞም ክወፁ እዮም ማለት እዩ። ሃዲሞም ምስ ወፁ ደሓር መሰጨነቆም ከጥፍኦም ምስቱኻ ናይ መጨረሻ ብቁጥዕኡ ሓይሊ ኣለዎ። ዓለም ሙሉእ ናቱ እያ ዘላ። ምስ ተላዕሎም ምስ ከበቦም ናይ ኣርማጌዶን ዝበሃል ውግእ ሰሚዕኩሞ ትፈልጡ ትኾኑ። ኣርማጌዶን ዝበሃል ሕጂ እውን ብዙሕ ግዜ ፊልም ሰርሑሉ እዮም። ዓለም ብምሉኣ ንእስራኤል ከጥፍእዎም ምስ ተኣከቡ ሽዑ እዩ ጎይታ እንታይ ክብል፣ ንሳቶም ከዓ ሓቀኛ ዝኾነ ምህለላ፣ ሓቀኛ ዝኾነ ጸሎት። ባዕሉ ጎይታ እንታይ ኢልዎ ምስለኩም ክዛረብ ከሎ ኣብ ማቴዎስ 23:38፣ ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብሉ ካብ ሕጂ ኣይክትርእዩን ኢኹም እሞ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ። ሽዑ ግን ብስም እግዚኣብሔር ዝመጽእ ብሩኽ እዩ፣ ንስኻ መሲህና ኢኻ፣ ተጋጊና ኢና ኢሎም ሓቀኛ ንስሓ ክንስሑ እዮም። ምስ ተነስሑ ሽዑ ጎይታ እንታይ ክብል እዩ? እምበኣር ንእስራኤል ነድሕና ክብል እዩ። ሕጂ ኣብቲ ቃል ከም ዘንበብናዮ ንሱ በይኑ ይኮነን ዝወርድ፣ ምስኡ ድማ እቶም ምስኡ ዘለዉ ቅዱሳን ማለት እዩ። ንሳቶም ድማ ምስኡ ክወርዱ እዮም። ነገር ግን ክሕግዝዎ ኣይኮኑን። ብርግጽ ካብ ኣፉ ዝወፅእ ሰይፊ እዩ ነዚኣቶም ነቶም ጸላእቱ ክበልዖም ማለት እዩ። ነገር ግን ንሳቶም እውን ስዒሮም ስለ ዝኾነ ናቱ ዓወት ናቶም ስለ ዝኾነ ምስኡ ንሳቶም ንሱ ጻዕዳ ፈረስ ንሳቶም እውን ጻዕዳ ፈረስ ከምኡ ናብ ምድሪ ክመፁ እዮም። ኣብኡ እቲ ኣርማጌዶን ዝበሃል ውግእ ክኸውን እዩ። ከምኡ ምስ ኮነ ከዓ እዚ ንሪኦ ዘለና ክፍሊ ኣብኡ ኢና በፂሕና ዘለና ማለት እዩ። ስለዚ ኣብዚ ክፍሊ እዚ እቲ እሙንን ሓቀኛን ዝበሃል ንቃሉ ከዓ ተስፋ ዝኣተዎ ዝገብሮ ብጽድቂ እዩ ዝዋጋእን ዝዳንን። ስለዚ ኣብቲ ርእሱ ዘሎ ኣኽሊል ብምሉእ ድማ ደረት ዘይብሉ ስልጣንን ክብርን ብዙሕ ዳይደማ ዝብል ናይ ግሪክ ቋንቋ እዩ። እዚ ኣብ ርእሱ ዘሎ ዘውድታት ብምሉኡ ናይ ስልጣንን ናይ ሓይልን ናይ ክብርን ምልክት እምበር ናይ ዓወት ከምቲ ንሕና እውን ክህልወና እዩ። ንሕና ግን ናይ ዓወት እዩ፣ ናቱ ግን ናይ ስልጣንን ናይ ማእለያ ዘይብሉ ሓይልን ምልክት እዩ ማለት እዩ። ስለዚ እቲ ደም ዝብል ዘሎ ከዓ እቲ ዝኸፈሎ ዋጋ እዩ። ምናልባት ገሊኣቶም ናይቶም ጸላእቱ ደም እዩ ዝብሉ ኣለዉ፣ ነገር ግን ክኸውን ኣይክእልን እዩ። ምኽንያቱ እዚ ገና ናብ ጸላእቱ ከይከደ ከሎ ተወንዚፍዎ ዘሎ እቲ ዝኸፈሎ ደሙ እዩ ማለት እዩ። ስለዚ ኣብ ሰማይ ዘለዉ ሰራዊት ተነጥቁ፣ ንሳቶም እውን ምስኡ ክኸዱ እዮም። እቲ ቃል ከም ዝብለና እዚኣቶም ምስቲ ገንሸል ክዋግኡ እዮም። እቲ ገንሸል ግና ጎይታ ጎይተት ንጉስ ነገስታት እዩ እሞ ክስዕሮም እዩ። እቶም ምስኡ ዘለዉ ጽዋዓትን ሕሩያትን እሙናትን ድማ ክስዕሩ እዮም። ሓደ ምሳሌ ክህበኩም እየ ሕጂ። ናይ ቆልዑት እንተ ደኣ ወላ ፊልም ትሪኡ ኮይንኩም ኤልየንስ ገለ ዝበሃል ፊልም ኣሎ። ብዙሕ ግዜ ኣሜሪካውያን ኣብ ሆሊውድ ዝሰርሕዎ። ንዓና ከዓ የለማምዱና እዮም ዘለዉ። ብዙሕ ግዜ እንተ ደኣ ርኢኹሞም እንታይ እዮም ዝገብሩ? ብዙሓት ተመራመርቲ እውን ከም ዝዛረቡ ኣስማቶም ክጠቕሱ ምኽኣልኩ ነይረ፣ ግን ኣየድልን እዩ። ነገር ግን ኤልየንስ ኮንታክት ክገብሩና እዮም፣ ክመፁና እዮም። ኤልየንስ እንታይ ማለት እዩ ሕጂ? ምድራውያን ዘይኮኑ ማለት እዩ። ምድራውያን ዘይኮኑ ካብ ላዕሊ መፂኦም ግን ኮንታክት ክገብሩና እዮም፣ ክዋግኡና እዮም፣ ክወሩና እዮም ዝበሃል ዘረባ ኣሎ። ሳይንስ እየ ዝዛረብ ዘለኹ፣ ምናልባት ብዙሓት ተመራመርቲ ዝብልዎ እየ ዝዛረብ ዘለኹ። ሕጂ ነዚ ተበጊሶም ከዓ ፊልም ክሰርሑ ርኢኹሞም ትፈልጡ ዳ ኮይንኩም ፊልም ይሰርሑ እዮም። እንታይ እዮም ዝገብሩ? ኣሜሪካውያን ይመርሕዎ እቲ ውግእ ማለት እዩ። ነገር ግን ዓለም ብምሉኦም ራሻውያን፣ ቻይናውያን ኩሎም ተሓጋጊዝና ኩላህና በቲ ፊልም እንድሕር ርኢኹሞ ነቶም ዝመፁ ክወሩና ዝመፁ ኤልየንስ ዝብልዎ ንሳቶም ይዋግእዎም እሞ ብክንደይ ውግእ ይስዕርዎም ማለት እዩ። ሕጂ ክሪኦ ከለኹ ንዑ እንታይ እየ ዝብል ኣነ? የላምዱና እዮም ዘለዉ። ከይተረዳእና እግዚኣብሔር ኤልየን ኣይኮነን ማለት እዩ። ኤልየን ዝበሃል የለን፣ ኣጋንንቲ እዮም ባይ ዘ ወይ። ምናልባት ንሳቶም ኣለ ኤልየን ዝብልዎም ብዙሕ እውን ክዛረበኩም ምኽኣልኩ፣ ነገር ግን ብዙሕ መፅሓፍቲ እውን ኣንቢበ ኣለኹ። ንሳቶም ኤልየን እዮም ዝብልዎም። ኤልየን ግን ኣይኮኑን። ኤልየን ኣይኮኑን። ምናልባት ብዙሕ ስለ ዝዝረብ መፅሓፍ ቅዱስ ንዓና ኣቋራጭ ኣለና። ኣጋንንቲ ከም ዘለዉ፣ ስልጣናት፣ ሕልቅነታት ከም ዘለዉ ንፈልጦ ኢና። ነገር ግን ኣብ መፅሓፍቲ እውን ባዕሎም ዝፀሓፍዎ፣ ኣብ ኣሜሪካ ዝፀሓፈ መፅሓፍቲ፣ ብዙሕ መፅሓፍቲ፣ ብዙሕ መፅሓፍቲ፣ ገሊኣቶም ሰበ ስልጣን ናይ ኣሜሪካ ሕሉፍ ሓሊፍዎም ኣብ ዋይት ሃውስ ዝተቐበልዎም ኤልየን ከም ዘለዉ ይዛረቡ እዮም ማለት እዩ። ከዓ ንኣሜሪካ እዚ ኩሉ ሒዞሞ ዘለዉ ሶፊስቲኬትድ ዝኾነ ኒውክሊየርን ገለን ክዓጥቁ ዝገበርዎም ዝሃብዎም ቴክኖሎጂ ኤልየን ምዃኑ ይዛረቡ እዮም ማለት እዩ። መፅሓፍቲ ገንፂለ ክነግረኩም እኽእል እየ፣ ይኮነ ዘገድሰና ዓይ። ንሕና ንፈልጥ ኢና ኣጋንንቲ ከምኡ ከም ዝገብሩ፣ ዘጥፍእ ከም ዝሰርሑ እሞ ንሰብ ከዓ ከም ዘሕልፈሎም ንፈልጦ ኢና። መፅሓፍ ቅዱስ ኣቐዲሙ ነጊርና እዩ። ነገር ግን ከምኡ ዝበሃል መፅሓፍቲ ብዙሕ ተንብብ ኢኻ ማለት እዩ። እና ምስ ኤልየን ኣብ ገለ እዋን ከም ዝተፈራረመ ሓደ ፕሬዚደንት ብ57፣ 1957 ኣንቢበ ኣለኹ። ብዙሕ መፅሓፍቲ፣ ብዙሕ ብዙሕ ኢኻ ተንብብ ማለት እዩ። ዝግደፍዎ መፅሓፍ ቅዱስ ግን ግልፂ እዩ። ሓደ መዓልቲ ኣብ መንጎ እግዚኣብሔርን ኣብ መንጎ ኣብ ምድሪ ዘለዉ ነገስታትን ውግእ ክኸውን እዩ። ነዚ ውግእ እዚ ሎሚ የላምዱና ኣለዉ። ኦልሬዲ ኤልየን እዮም ድልዎ ንኣምላኽ። ኣምላኽ ኤልየን ኣይኮነን፣ ዋና እዩ። ነዚ ምድሪ እዚ ባዕሉ ዝፈጠሮ ዝደኮነ እዩ። ካልእ ኤልየን ከዓ የለን ማለት እዩ። ምናልባት ኣብ ከዋኽብቲ ዶ ኣብ ካልእ ፕላኔታት ኣለዉ ገለ ዝብልዎም፣ ኣብ ካልእ ፕላኔታት ዝስልጥኑ ዝገዝኡ ኣጋንንቲ ከም ዘለዉ መፅሓፍ ቅዱስና ይነግረና እዩ። ዘይኮነ ህይወት ሰብ ዝበሃል ስጋን ደምን ዝለበሰ ዘበለ ኣብ ካልእ ዓይነት፣ ኣብ ካልእ ፕላኔታት ተራእዩ ተሰሚዑን ኣይፈልጥን እዩ። ስጋብ ሎማዓንቲ ዝረኸብዎ ሓንቲ ነጥብ ትኹን የላን ማለት፣ ዝኾነ ኤቪደንስ የብሎምን ማለት እዩ። ስለዚ ኣብ ምድሪ ጥራይ እግዚኣብሔር ንደቂ ሰባት ኣንቢርዎም፣ ኣብ ካልእ የለን ማለት እዩ። ስለዚ ኣብ ካልእ ግን ከም ዝበልናዮ ዓይነት ብምሉኡ፣ ሰይጣን እዚ ካልኣይ ሰማይ ዝበሃል ስለ ዝቆፃፀሮ ኣብ ከባቢኡ እውን ምንቅስቃስ ክገብር ከሎ ሪኦሞ እንድሕር ኮይኖም ንዕኡ እንተ ደኣ ረኺቦሞ እሱ ከዓ መንፈስ ስለ ዝኾነ ብቴሌስኮፕ ስለ ዘይፍለጥ ክበፅሕዎ ኣይከኣሉን ማለት እዩ። ብዝኾነ ግን እቲ ውግእ ኣብ መንጎ የሱስ ክርስቶስን እቶም ናቱ ቅዱሳንን ንእስራኤል ከጥፍእዋ ዝኸበብዋ ናይ ኣርማጌዶን ዝበሃል ብዙሕ ሰራዊትን ሕጂ ኦልሬዲ ከም ዝበልኩኹም ኤልየን ክመፃና እዩ፣ ሓደ መዓልቲ ክወረና ክመፅእ እዩ፣ ስለዚ ንዳሎ ተባሂሎም ዓለም ብምሉኣ ሰይጣን ዝወደቁ መላእኽቲ ደቂ ሰባት ብምሉኦም ቴክኖሎጂኦም ብምሉኦም ሓዊሶም ምስ ክርስቶስን ምስ መሲህ ማለት እዩ ኣብ ልዕሊ ህዝቡን ክትስኡ እዮም። እቲ መሲህ ግን ጎይታ ጎይቶ ስለ ዝኾነ ማእለያ ዘይብሉ ስልጣን እውን ስለ ዘሎ ካብ ኣፉ ብዝወፅእ በሊሕ ሰይፊ ከም ዝስዕሮም ከም ዝበልዖም መፅሓፍ ቅዱስ ይነግረና ማለት እዩ። ሽዑ ድማ እዩ እቲ ኣብ ፀሓይ ደው ኢሉ ሓደ መልኣኽ ንኩሎም ነገስታት ምድሪ፣ ነገስታት ስጋ ሓለቃታትን ስጋ ሓያላትን ስጋ ኣፍራስን ናይቶም ተቐማጦም ስጋ ኩሎም ጭዋታትን ባሮቱን ናይ ንኣሽቱን ዓበይትን ከበልዓስ ንዕነ ናብቲ ናይ ጎይታ ድራር ተኣከባ እናበለ ዓው ብዝበለ ድምፂ ጨደረ ይብለና። ምናልባት ሽዑ ግዜ ዝህሉ ብዙሕ ሞት ክኸውን እዩ። ዓለም ብምሉኣ ኣንጻር ኣምላኽ ክስለፍ፣ ነገር ግን ካብ ኣፉ ዝወፅእ ሰይፊ ክበልዖም እዩ። እቲ ጸረ ክርስቶስን ናይ ሓሶት ነቢይን ግን ብህይወቶም ከለዉ ናብ ሲኦል ከም ዝወርዱ መጽሓፍ ቅዱስ ነጊርና ኣሎ ማለት እዩ። ምናልባት ድራር ዝብሎ ዘሎ፣ ድራር ዝብላ መጽሓፍ ቅዱስ ቀዳማይ ድራር፣ ድራር ምድሓን ንብሎ። እዚ ኣብ ሉቃስ 14:16 እግዚኣብሔር ንኹሎም ክመፁ ዓዲሞም ድራር፣ ገሊኣቶም ኣማኻንዮም፣ ገሊኦም ሰበይቲ እቴ፣ ገሊኦም እውን ግራት ገዚኤ፣ ገሊኣቶም እውን ብዕራይ ክፍትን ዝበሉሉ ማለት እዩ። እዚ ድራር ምድሓን ይበሃል። እቲ ካልኣይ ድራር ከዓ ድራር ጎይታ እዩ። መዘከርታ ሞቱ እንነግረሉ ድራር ጎይታ ይበሃል። ሳልሳይ ድራር ከዓ ድራር መርዓ ትገንሸል እዩ። እቲ ራብዓይ ከዓ እዚ ዓብ ድራር ጥፍኣት ናይ ነገስታት እዩ። ስለዚ እቲ ቀዳማይ ድራር እንድሕር ደኣ ንየሱስ ክርስቶስ ከም ናይ ግሊ መድሓኒኻ ዘይተቐበልካዮ፣ ካልኣይ ድራር ኣብ ህይወትካ ትርጉም የብሉን። ድራር ጎይታ ክትወስድ ኣይትኽእልን ኢኻ። ድራር መርዓ ትገንሸል ከዓ ኣይምልከተካን እዩ ማለት እዩ። ነገር ግን ኣብ ድራር እቲ መርዓ ናይቲ ፍርዲ ግን ክትህሉ ኢኻ ማለት እዩ። ስለዚ ብሕጅኻ ከተምልጥ ንየሱስ ክርስቶስ ከም ናይ ግሊ መድሓኒኻ ብስም እግዚኣብሔር ዝመጽእ ብሩኽ ኢልካ ክትቅበሎ ግን ሎሚ ይግባኣካ ማለት እዩ። ስለዚ ቀዳማይ ዘይተቐበሎ፣ ንየሱስ ዘይተቐበሎ ካልኣይ ድራር ወይ ከዓ ድራር ጎይታ ኣይምልከቶ፣ ድራር እቲ መርዓ ትገንሸል ኣይምልከቶ። ነገር ግን ድራር ናይዘን ኣዕዋፍ ሰማይ ግን ክኸውን እዩ ማለት። ስለዚ ካብ ሕጂ ጀሚሩ ክልተ ምርጫ ኣለና ኣሕዋተይ። እግዚኣብሔር ከም ዝፈርድ መጽሓፍ ቅዱስ ጽቡቕ ገይሩ ጠቒስዎ ኣሎ። መጽሓፍ ቅዱስ ምስቶም ሰራዊቱን ክዋግኡ ተኣኪቦም ርኢኹ፣ እቲ ኣራዊት ተታሕዘ፣ ነቶም ማሕተም እቲ ኣራዊት ተቐበሉን ንምስሉ ዝሰገዱን ዘስሕቶም ትምህርቲ ኣብ ቅድሚኦም ዝነገበረ ነቢይ ሓሶትን ምስኡ ተታሕዘ። ንክልቲኣቶም ብህይወቶም ከለዉ ናብቲ ብዲንና ዝቃጸል፣ ብዲን ዝነድድ ቀላይ ሓዊ ደርበይዎም። እቶም ዝተረፉ ድማ በቲ ካብ ኣፍ እቲ ኣብ ፈረስ ተቐሚጡ ዘሎ ዝወፅእ ሰይፊ ተቐትሉ። ኩለን ኣዕዋፍ ሰማይ፣ ኣዕዋፉን ስጋኦም በሊዐን ጸገባ ይብለና መጽሓፍ ቅዱስ። እምበኣር ጸረ ክርስቶስ፣ ከም ዝበልኩም ዓንተ ወይ ቅድም እታ ባቢሎን ክትፍረድ እያ፣ ድሓር ከዓ እቲ ጸረ ክርስቶስ ወይ ከዓ ኣብ ክንዲ ክርስቶስ ኢሉ ዝመጽእን ናይ ሓሶት ነቢን ክፍረዱ እዮም። ኣብ ምድሪ ዘለዉ ነገስታት ኩሎም እውን ዓቢ፣ ንእሽተይ፣ ምሁር፣ ዘይተማህረ፣ ሃብታም፣ ጭዋ ኩሉ ክፍረድ እዩ ማለት እዩ። ስለዚ ሎሚ ግን መምለጥ ኣለና ማለት እዩ። እቲ ቀዳማይ ምድሓን ንየሱስ ክርስቶስ ተተቐቢልናዮ ጥራይ ኢና ነምልጥ ማለት እዩ። የሱስ ክርስቶስ ተቐቢልና ዝድሓና ከዓ ኣብ ምጽብባይ ህይወት ክንነብር ይግባአና። ክንጸባበዮ ይግባአና። ኣብ ምጽብባይ ህይወት ክንነብር ይግባአና። የሱስ ክርስቶስ ዘይተጸብናዮ ብዘይሓሰብናዮ ግዜ ክመጽእ እዩ። ምናልባት ናይ ሽዑ ጣዕሳ ካልኣይ ጣዕሳ የብሉን። ምኽንያቱ የሱስ ክርስቶስ ሓንሳብ ንቅዱሳን ምስ ወሰዶም ካልኣይ ግዜ እንደገና መጺኡ ኣይወስዶምን እዩ። ብብርቱዕ ጸበባ ክንሓልፍ ኢና ማለት እዩ። ብርቱዕ ጸበባ ምእንቲ ከይንሓልፍ ሕጂ ምድራዊ ነገር ኩሉ ይትረፈና፣ ንጎይታ ነቐድሞ ማለት እዩ። ንጎይታ ነቐድሞ። በየነይቲ ሰዓት ከም ዝመጽእ፣ መዓስ ጭራሕ ምራሕ ከም ዝኸውን ኣይንፈልጦን ኢና ማለት እዩ። ከመይ ኢሉ ክመጽእ እዩ? ምናልባት ኣቱም ንእግዚኣብሔር እትፈርህዎ ባሮቱ ኢልና ኣሎ። ንእግዚኣብሔር እናፈራህናዮ ንወዱ ንየሱስ ክርስቶስ ሰዓምዎ፣ ቀልጢፍኩም ሓዝዎ ብለና መጽሓፍ ቅዱስ። ንየሱስ ክርስቶስ ኣብ ህይወትና ተቐቢልና ብፍርሃት ኣምላኽ ብምጽብባይ ክንነብር ይግባአና ማለት እዩ። ቅድም ንየሱስ ንቀበሎ፣ እቶም ዝተቐበልና ከዓ ብፍርሃት እግዚኣብሔር ክንኣቱን ክንወፅእን ክነምልኾን ክነገልግሎን ይግባአና። ምድራዊ ነገር ክሓልፍ እዩ፣ ዓለምን ዘለዋ ኩሉን ክትሓልፍ እያ። ነገር ግን እቶም ንፍቓድ ኣምላኽ ዝገብሩ ኩሎም ዝነብሩ ግን ንዘለኣለም ክነብሩ እዮም። ስለዚ ንየናይ ከም ንነብር ሎም መዓንቲ ክንመርጽ ይግባአና። ዓለም ብምሉኣ ንየሱስ ኣይደልየን እያ ዘላ። ኣይንደልየካን ኢላቶ እያ። ነጺጋቶ እያ፣ ሪጀክት ኢላቶ እያ። ንሕና ከዓ ከም ዓለምና ክንነብር ንኽእል ኢና። ዓለም ብምሉኣ ማጆሪቲ ናይ ዓለም ዝገብሮ ዘሎ ኣከያይዳ ኣነባብራ ክንነብር ንኽእል ኢና። ከም ኩሉ ሰብ ማለት እዩ። ከም ኩሉ ሰብ። ግን ከም ኩሉ ሰብ ክንሓልፍ ኢና። ሕጂ ነገር ግን ምርጫና ተስተኻኸልናዮ እሞ ብስም እግዚኣብሔር ዝመጽእ ብሩኽ እዩ ኢልና ተተቐበልናዮ ግን ከም ኩሉ ሰብ ዘይኮነሲ ከምቲ ኣምላኽ ዝፈቐደልና ክንሓልፍ ኢና። ስለዚ ኣሕዋተይ ኣሓተይ ናይ ብሓቂ ዘመኑ ንሪኦ ኣለና። ሕማቕ ዘመን እዩ። ሕማቕ ዘመን፣ ፍርሃት ኣምላኽ ዘይብሉ ዘመን፣ ድፍረት ዝበዝሖ ዘመን፣ ክፍኣት ዝበዝሖ ዘመን፣ ርእስኻ ንምእማን ትሽገረሉ ዘመን፣ ብዙሕ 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 ዘፍርሃካ ዘመን ኢና ዘለና። ነዛ ገዛ ርእስና እኳ ክንፈርህ ይግባአና። ስለዚ ንየሱስ ክርስቶስ ሎሚ እውን ርእስና ኣበይ ኣለኹ፣ ኣብ እምነት ደለኹን የለኹን ኢልና ክንፍትሻ ይግባአና። ብምንታይ ልብና እንታይ ሒዝዎ ኣሎ? እንታይ ቀዲምና ኣለና? ኢየሱስ ክምለስ ከሎ ሕጂ እውን ዝበዝሐ ሰብ ምእንቲ ክድሕን ይጽበ ኣሎ። ንተስፍኡ ግን ኣይድንግዮን ኢሉ መጽሓፍ ቅዱስ። ሓደ መዓልቲ ግን ብዘይጽበናዮ ሰዓት ጭራሕ ምራሕ ክኸውን ከሎ ገሌና ምናልባት ከምተን ዓያሱ ደናግል ምናልባት ክሓልፈና ይኽእል እዩ ነገራት ማለት እዩ። ምናልባት ልብና ብኻልእ ተታሒዙ ኣእምሮና ኣብ ካልእ ከሎ እርክበሉ እየ እናበልና ከለና ቅዱሳኑ ሒዙ ጎይታ ከይከይድ እሞ ናይ ዘለኣለም ጣዕሳ ከይንጣዓስ ኣብዚ ምድሪ ብብርቱዕ ጸበባ ዲያብሎስ ሓንሳብና ሓዋርን ብቁጥዓ ዝወረደላ ዓለም ከይንነብር ምእንቲ ካብ ዳሕራይ ስቓይ ሕጂ ምስ ጎይታ ብመንፈስ ኣምላኽ እናተደገፍና ኣብ ጸጋ ኣምላኽ እንዳ ኣንሳፈፍና ስደት ክበጽሓና ይሕሸና። ትዳሊና ንጸንሕ እሞ ጎይታ ኸዓ ናብ ቤቱ ይቕበለና። ጎይታ ኸዓ ኣብቲ ዘዳለዎ ርእሱ የግህደልና ማለት እዩ። ስለዚ ኣሕዋተይ ሕጂ እውን ራእይ ተተማሃርና፣ ማቴዎስ ተተማሃርና ኩሉ ናብ ክርስቶስ ክመልሰና ምእንቲ እዩ። ናብ ኣምላኽ ገጹ ከቕርበና፣ ንሓሳብ ኣምላኽ ንምኽሪ ኣምላኽ ክንነብር፣ ፍቓድ ኣምላኽ ክንነብር ምእንቲ እምበር ካልእ ምንም ትርጉም የብሉን። ፈሊጥናዮስ ንዕኡ ክንመስሎ ምስኡ መስትያት ኮይንና ርእስና ምእንቲ ክነቕንዓሉ እዩ። እግዚኣብሔር ይርዳኣና። እስኪ ንእሽተይ ክንጽሊ ኢና። ካብ ዘለናዮ ሓፍ ኢልና ከመይ ኣለና? እስኪ ሎሚ ምሸት ጎይታ ተዝመጽእ ከመይ ኣለኹም?